زوكد عفنان كبابان بدي زوكد أخنافات سلام سمايات يسكد أخنافات سلام سمايات يبرد دمسنا سلاميو بعودا زنقود عفنان كبابان بدي زوكد دمسنا سلاميو بعودا زنقود عفنان كبابان بدي زوكد سلام مقاتا كم حبرو خوحي جدد مأكل سرسيو ما يتعلوا وطروز زنب لالي كرامات حلفا سر سلام مبلبنا تجاوعو هاي مسلمنا عماد نتاتنا يسافر مزمور سلام نزمر عفنان كبابان غدي وزاوك عفنان كبابان غدي وزاوك أخنا فات سلام سمايات يسكت أخنا فات سلام سمايات يبرد دمسنا سلام سلام تخطاتلتنا إذا channel كما يتخونوا تبوكت كونوا نعوتر تمنيتي رجزني أنا زادر فينا إذا ما مسمعكم نعمتات ندحريت كم زمان لساتكمن نايب حق دما دليتنا بحقنا دليتم بحقنا إذا channel سلام يوترو سلام يو كتبوا عزدلنا سلام علامة زلوا channel يكون سلام جن سلزدل خايط رايمت مالت هيكونن قدم مجمعي لومي بزح عمق زلوا زينان حبريتان يكبكم أب تاريخ تمركزنا دما بفلاي زتتأمزز تاريخنا يرتراون كان تخكلني أسئلة ملس كم فتنينا إذا كان لذي أبزوان إذا بزح زين جيركم الله أمريكا نزي ميديا أنصار تشاينا أنصار راشا نختزارب بزح جنزب إنفستيجر هلا بنصارو حق ختزارب زخل كل بلاتفورم تاتنا نرجالنا بزح فيديو تاتناتي ولا ونا باخمي مس انترلو يلو ليبلز بحال هلا ويون ادفرتايزمنت كم زي تخفل لي قبرخا الفيديو كتعرف تخلي ادفرتايزمنت قنا يتخفل لي سلازي يقددو خا امتى عينت كتزارب كم زلك ولا ونت فيديو تحلفوه زخون يكون ربحا كم زي تولي قبرخا سلازي ابز شانلات يقوم انتقيلكم ولا حنت كابتشينو واغا حمش قرشين تخفيلكم نورح مالتيو نزي شانل زي عبا حجز مخانا نيرو زبل امنات علني مغنيات تيمون سلازلني صبوح حبريتا نزبنا كتكم زغل حبريتا تخكلني حبريتا صروي حبريتا تاريخاوي جيجاتات زقبر زنبر قبل الإيرترا بأمريكا يقوم بخالوت حالتا زقبر زنبر كنا مسلندلي دقفناتكم بتعمي زقدس سلازي نحنا لما بزي قدس انتاي باليوتيوب حساب زعاتنا تخكلني حبريتا غنا مسينا ناي معصاب بزح سقات يبلنا كن ستيل نتحكي انا امريكا زنبر قلم زبلو زنبر بعلم زبلو ون كتمصنا فزبك تعلفو ايدليونيوم تشاينا تودق الله حماق يا زلا راشا بوتين ديكتاتوري قالن تلكاغن صبقنا ادفرتايزمنت كم تغفل يمز قبروها ازيد ما كنحبركم ندلي دقف قبرو نعو قريفنا لومي اقدس نزلو ابزوان زيد ما نفس وقف سبك سمعوا زلو خريكمي بريزنت سياز بلوز نبري معلتا وكما يجيرو حكي خونا لو كنرينا مجمريا زيا breaking news by Al Jazeera. Very important information. China has test fired an intercontinental ballistic missile into the Pacific Ocean. It's rare for these tests to be publicly acknowledged, and they usually take place in isolated inland areas rather than the sea. The military says the move was routine and complies with international law. أزندريا زلنا continental ballistic missile ويون كاب China تبقيسو بفتنة أب أمريكا أب زخونة يكون علامة كهرم زغل نيوكلر زحازة أسوار كتقبر تخل تشاينا بوقعي تيست كم زقبرت ويون وصيتاوي فتنة كم زقبرت يعتقل زلا إذن تايزن أقر زلو كم قدم حبب كم زي اللومي قلت ما يدغلت مكاي قوين زلو زبنو حيليلو حيلقا مالت تشاينا يكون راشا كاب أمريكا زلوهم زخون يكون سقعت كم زي بلو ويون نا أمريكا كونفرونت خقبروات دلونت كم زلو من أنرزلنا أمريكا دمان زبنات أنا ترايا قبل لنا عالم أنا ترايا حيال أنا ترايا خقبر زغل زبل زنبرة لومي نو مور زبل وزا لو جزيه هنا بس إحنا زلنا زعلمنا كنيك زي نجيركم الله نيوكلراوي أسوار قاتيمو كل ستحيز تديت فيه أبز مسزلو نزل زمز أزلو 3-4 عامات سجير كاكينو
ፅቡቅ ዝኾነ ናይ ሰላም ሃዋህው ክመፅእ ከም ዝኽእል ክንፈልጥ ኣለና ስለምንታይ ክልተ ሰለስተ ዓበይቲ ጎባልል እንተለዋ ብዓለም ዕንደራ ዝበሃል የለን ስለዚ ክልተ ሰለስተ ጎባልል ስለ ዘለዉ ክልቲኦም ከዓ ሓደ ነቲ ሓደ ዘይሕምቆ እንተኮይኑ ርግኣት እዩ ዘሎ ብዓለም ሓደ በይኑ ጎብለልቲ ኮይኑ ግን ድሌቱ እናገበረ እናጎበጠ እናጨፍጨፈ ዝሓለፈ 30 ዓመት ዝረኣናዮ ክኸውን ይኽእል እዩ so ኣብዚ ቪድዮ እዚ ቻይና ብወቂላቶ ዘላ ክትሰምዑ ኢኹም እዚ ብግምጣሉ ድማ ኣብ UN ዝግበር ዘሎን ዝበሃል ዘሎን ድማ ቡግ የረኽበኩም Also said the test wasn't directed at any country or target. Let's go to Beijing and speak to Al Jazeera's Tony Cheng about this. So, Tony, what more do we know about this launch? We got a very brief statement this morning from the People's Liberation Army Rocket Force saying that the missile was launched at 8:44 a.m. local time. They didn't specify where it was launched from, but they said it was going in the direction of the Pacific Ocean. We understand from the Japanese Coast Guard. እዚ ንሪኦ ዘለና ቻይና ከም ብወግዒ ነቲ ፈተነ ከም ዝገበረት ንወገን ሰላማዊ ውቅያኖስ ከም ዝገበረትን ናብ ገለገለ ክፋል ናይ ጃፓን እቲ ካብቲ ሚሳኤል ዝተፈናጨለ ነገራት ክወርድ ከም ዝኽእል ሓበሬታ ሂባ ከም ዝነበረት ኢና ንርኢ ዘለና ኣብ ዝሓለፈ ቻይና ራሽያ 90,000 ሰራዊት ዘሰለፈ ኒኩለራዊ ኣፅዋር ዘለዎ ሳብማሪና ዘለዎ ሓይሊ ባሕሪ ዘለዎ ነፈርቲ ኩናት ዘለዎ ሰፊሕ ዝኾነ ወታደራዊ ኣብ 5 ባሕርታት ኣብ ብላክ ሲ ኣብ ሜዲተራኒያን ሲ ኣብ ሰሜን ናይ ፕላኔትና ኣብ ፓሲፊክ ኣብ ኣትላንቲክ ኣብ ኩሉ ሰፊሕ ዝኾነ ወታደራዊ ምርኢት ከተርኢ ልምምድ ክትገብር ከም ዝቐነየት ርኢና ኣለና ሰራዊት ናታ ራሽያ ድማ ናብ ሓደ ብ800,000 ወሲኻ ካልኣይ ዝዓበየ ሰራዊት ናይ ዓለምና ድሕሪ ቻይና ክትገብሮ ደልያ ከም ዘላ ቻይና ድማ ልክዕ ለንቀነ ኣሜሪካ ምስ ራሽያ ኣሜሪካ ምስ ህንዲ ምስ ጃፓን ምስ ኣውስትራልያ ኮይኖም ናይ ኳድ ኣኼባ ክገብሩ ስለ ዝቐነዩ ባሊስቲክ ሚሳይል ኮንቲነንታል ባሊስቲክ ሚሳይል ማለት ንኣሜሪካ ክሃርም ዝኽእል ኣፅዋር ማለት እዩ ሓይሊ ናይዚ ኣፅዋር ክነግረኩም እየ ፅንሕ ኢለ ዲቴይልድ እንታይ ክገብር ከም ዝኽእል ከርዩና እዮም እዚ ከዓ ዓለምና ክሳዕ ክንደይ ኣብ ወታደራዊ ኣተኩሮ ከም ዝብለኩም ዘለኹ ኩናት ክመፅእ ይኽእል ዶ እወ ይኽእል እዩ ከይመፀ ግን በዚ ቻይና ተርእዮ ዘላ ሕጂ እንታይ ማለት እዩ ዓቕሚ ናይ ቻይና እያ ተርእዮም ዘላ እንታይ ክትገብር ከም ትኽእል እያ ትነግሮም ዘላ ስለዚ ኣሜሪካ ዶን ዴርሚ ኣይትፈትኑን እያ ትብል ዘላ ቻይና ተፈቲንኩምና ምሳኹም ክወዳደር ዝኽእል ወታደራዊ ዓቕሚ ኣለና ይብልሎ በትራሻ እንተፈቲንኩምና ኣብ መሬትኩም ክሃርም ዝኽእል ዓቕሚ ኣለና ስለዚ እንታይ ንድርዳ ኣለና ብክልቲኡ ዎርኒንግ ክመፅእ ከሎ ነዚ ካውንተር ክገብር ዝኽእል ኣሜሪካ በይና ኢራን ከምኡ ዎርኒንግ ትባላ ሰሜን ኮርያ ስለዚ ነዚ ኩሉ ኣብ ሓደ ግዜ ክምክት ዝኽእል ዓቕሚ ከም ዘይብላ ኣሜሪካ ኢና ንርኢ ዘለና They had been pre-warned to be aware of space debris in 3 areas to the north of the Philippines island of Luzon as they expected to. So it seems that they've achieved what they wanted to. As you say, it is very rare to have these publicly acknowledged tests, particularly of ICBMs. The last one that was announced to the public happened. China President Xi ሰራዊት ናቱ at any condition ኣብ ዝኾነ ይኹን ግዜ ንውግእ ጥይት ኣብ ዓንቀር ንብሎ ነርና ሬዲ ኮይኑ ሓይሊ ኣየሩ ሓይሊ ባሕሩ ሓይሊ ምድሩ everyone ሳይበር ናይ ሳይበር ሓይሊ ናቱ ናይ ቴክኖሎጂ ሓይሊ ናቱ ኩሉ ንኩናት ድልው ክኸውን ከም ዘሎ ኣቐድም ኣቢሉ ነጊርዎም እዩ ስለዚ ቀፃልነት ኣብ ውፁእ ዝኾነ ሰራዊት ወይ እውን ኣብ ዝኾነ ይኹን ኮንዲሽን ኩናት ክጅምር እሞ ሬዲ ዝኾነ ሰራዊት ክህልዎ ከም ዘለዎ ነዚ ክገብር ዝኽእል ህዝቢ ኣለዎ ነዚ ኣኮሞዴት ወይ ነዚ ከካይ ዝኽእል ቆጠባ ናይ ቻይና ሓደ ካብቲ ዝያዳ ዝፅላእ ዘሎ ብዝዋን ዝስታ እዩ ፕሬዚደንት ሺ ንቻይና ኩሉ ዓይነት መሰናክላት ክሰግር ከም ትኽእል ንኣብነት እኽሊ ጥራይሲ ን5 10 ዓመት ከመግቦም ዝኽእል ሩዝን እኽልን ከዚኑ ከም ዘሎ ዝንገር ዘሎ ነዳዲ ን3-4 ዓመት ጠጠው እንተቢሎሞ ትቁጠባ ናይቲ ሃገር ክበላሾ ከም ዘይክል ብዙሕ ነዳዲ ከዚኑ ከም ዘሎ ዝንገር ዘሎ ኣብ ልዕሊኡ ኸ ሄቪሊ ኣብ ምንታይ ኣብ ሶላር ናብ ናይ ሶላር ኢንቨስትመንት ይገብር ከም ዘሎ ኣብ ናይ ኒኩለራዊ ፀዓት ኢንቨስትመንት ይገብር ኣሎ ኣብ ናይ ማይ ዓጊትካ ዝግበር ኩሉ ዓይነት ቴክኖሎጂ ነቲ ፀዓት ናይቲ ሃገር ንምቁፅፃር ምስ ራሽያ ዘለዎ ድማ ብሰሜን ገይሩ ክመፅእ ዝኽእል ኣሜሪካ ክትቋፀሮ ዘይትኽእል ምስ ኢራን ከምኡ ብኣሜሪካ ክትቋፀሮ ዘይትኽእል መስመር ናይ ነዳዲ ንክገብር ይፍትና ኣሎ ከምኡ እውን ንግዲ ናይ ዓለምና ሃገራት ንቻይና ባዕለን መፅአን ብዝኾነ ይኹን መንገዲ ክዕገታሉ ዘይክእላ ኮንዲሽንስ ብምፍጣር ምስ ቻይና ክነግዳ ከም ዝደልያ ክገብረን ይፍትና ኣሎ ኣብ ልዕሊኡ ዲፕሎማስያዊ ብሪክስ ዝበሃል ምስ ቻይና ራሽያን ቻይና ዝገብርዎ ዘለዎ ኣካይዳ ኩሉ እዚ ንሪኦ ዘለና ንኣሜሪካ ኣብ ኩሉ ግንባር ንገሩና ኣብኡ ክንገጥመኩም ኢና እዩ ዝብሎም ዘሎ
ኩናት ይደልየለን ቻይና እንተ መጽእዎ ግን ንዕኡ ድልውነት ከም ዘለዎ ንህዝቡ የዳልሉ 44 years ago in 1980. That time it was a DF-5 rocket that was launched. We think this was a DF-41. So that gives you a kind of sense of how much progression and evolution the Chinese ICBM program has gone through since then. But little more than that. Is there any significance that you can see as to the timing? This week, the 1st of October, in certain conflicts or in the conditions of international. But I think heading into the Pacific, there is certainly a message, the 10th anniversary of the foundation of the development of China. But I think people will be very careful. Okay. Live, our defense editor, Alex Gotop. ኣብዚያ ሕጂ እቲ ኣጽዋር እንታይ ምዃኑ ብትክክል ክነግረና እዩ ነዚያ ይደልጽን እየ So this is an incredibly interesting launch, Alex. Tell us more about the specifics of the missile itself. Well, the Dongfeng 41 is a strategic weapon in China's nuclear arsenal. It has a range of about 15,000 kilometers, which means it can hit most targets on Earth, including most of the continental United States. So ሓደ ካብቲ እዚ ሚሳይል ፈቲኖሞ ዘለው 15,000 ኪሎ ሜትር ክኸይድ ከም ዝኽእል ስለዚ ኣብ ዝኾነ ይኹን ካብ ቻይና ኣብ ዝኾነ ይኹን ዕላማ ናይ መሬት ክሃርም ዝኽእል ርሕቀት ንዝኾነ ይኹን ክሃርም ዝኽእል ምዃኑ ሓደ ቀጽሉ ብዚ Earth, including most of the continental United States. Each missile carries up to 10 warheads, and each warhead is about 10 times the explosive power of Nagasaki. ነፍስ ወከፍ ሚሳይል ዝትኮስ 10 ካብኡ ተፈንጂሮም ዕላማኦም ክሃርሙ ዝኽእሉ ወርሄድስ ኣለዎ ሓንቲ ሚሳይል ክትኩሱ ከለዉ ተተኪሱ ምስ ከደ 10 ዝተፈላለዩ ኣጽዋር ክኸዱ ይኽእሉ ኣብ ሓደ ኸክን ንምንታይ ዓቕሚ ኣሎ ይብላ ኣሎ ኣብ ሓደ ናይ ኒኩለራዊ ዓቕሚ ኣብቲ ሚሳይል ኣብ ቅድሚ ሕጂ ኣብ ታሪክ ናይ ዓለምና ኣሜሪካ ኒኩለራዊ ኣጽዋር ተጠቂማ ኣበያ ተጠቂማ ትብሉ ኣብ ጃፓን ኣብ ናጋሳኪ ን ሂሮሺማ ሓደ ቦምባዊ ዝወረደ ዓቐናቱ ኣማይት ኣሽሓት ሰብ ይቐትሉ ይዝበሃል ኣብ ሓደ ቦምባ ናይ ቻይና 10 ዕጽፊ ናይዚ ዓቕሚ ከም ዘለዎ እቲ ሓደ ቦምብሲ 10 ዕጽፊ ናይ ተሽዑ ዝሃረመ ክንዱኡ ክሃርም ከም ዝኽእል ወይ ዕንወት ከወርድ ከም ዝኽእል ስለዚ ብጣዕሚ ሓደገኛ ኣጽዋር ኢና ንዛረብ ዘለና ብጣዕሚ ሓደገኛ ኣጽዋር ደረጃ ተበጽሑ ዘሎ ዓለም ሎሚ ራሻ ዝሓለፈ ከምኡ ኢለኩም ነይረ ኤክስትሪምሊ ዴንጀረስ ሲቹዌሽን ኢና ንርኢ ዘለና አይ ሆፕ እዚ ኣጽዋር ይጥቀሙሉ ኣይኮኑን እዚ ኣጽዋር እዚ ንመፈራርሒ ጥራይ ክኸውን እየ ዝምነ ተተጠቂሞምሉ ተተሓሒዝካ ምጥፋእ ጥራይ ካልእ ምክንያት የብሉን Okay. So that gives you an idea. It's solid fueled, which means it can be launched very, very quickly with little to no warning. And it's on a road mobile launcher, which means it can disperse and hide in woods and make it very, very hard for an opponent, say, satellites to try and spot it. So it's a very potent weapon. ንኩሉ እንተታት ድማ ዝቐረብዎ ኣጽዋር ኢና ንርኢ ዘለና እዚ ሚሳይል እዚ ካብ ዝኾነ ቦታ ክትኮስ ከም ዝኽእልን ብሳተላይት ድማ ኣበይ ክትኩስዎ የሚልካ ክትግምቶ ዘይትኽእል ኣብ ኣግራብ ተሓቢኡ ካብ ዝኾነ ቦታ ቀልጢፉ ድማ ዕላምኡ ክሃርም ዝኽእል ኣጽዋር ኢና ንርኢ ዘለና እዚ ኻ እንታይ ዘርኢ ቻይና ብቁጠባ ጥራይ ዘይኮነስ ብወታደራዊ ዓቕሚ እውን ንኣሜሪካ if you dare me እንድሕር ፈቲንኩምና እንድሕር ደሊኹምና ሬዲና ንብልዎም ኣሎ ክንብርከኹ ከም ዘይደልዩ ዘለውን ኢዶም ክቡ ከም ዘይኮኑ ኢና ንርኢ ዘለና ኣብ ልዕሊኡ እውን ኣብ ሓይሊ ባሕራ ኣብ ብፍላይ ሓይሊ ባሕር ናይ ቻይና ኣዝዩ ሓያል ምዃኑን ኔቪ ቱ ኔቪ ኣሜሪካ ከም ዘይትኽእሎም እዮም ዝነግሩ ኣሜሪካ ምስ ሓይሊ ባሕር ናይ ቻይና ክወዳደር ዝኽእል ዓቕሚ የብላን ኣብዚኣ ፈልየ ክነግረኩም ዘለና ኣገዳስነት ዘለዎ ኩሉ ግዜ ነቲ ሓበሬታ ብንጹር መንገዲ ተራኻይ ከዓ ጽቡቕ እንድዩ ኣብዚኣ ሓንቲ ከረይኩም ዘነ ለመሲ ሓንቲ ስእሊ ነይራ ኣብዚ ሓይሊ ኣየርን ሓይሊ ባሕርን ክንዛረብ ከለና ሓደ ነገር ክርዳእና ክኽእል ኣሎ ኣሜሪካ ንቻይና ኣበይ ቦታ እያ ክትብድሃ ትደሊ ዘላ ኣብ ጥቃ መፂኣ እያ ክትብድሃ ትደሊ ዘላ ኦኬ እቲ ብድሆ ኣብ ጥቃ ክኸውን ድሕሪ ኮይኑ እንታይ ክኸውን ማለት እዩ ቻይና ኣሜሪካ ብመራኽብ ገይራ ኣብ ጥቃ ቻይና ክትመጽእ ቻይና ግን ኣብ ጥቃ ስለ ዘላ ቻይና ንኣሜሪካ ኣብ መሬት ኣብ ጥቃ ኣሜሪካ ከተጥቃዕቲ ኮይና ኣይትኽእላን እያ እዚ ትፍልልይ ክትፈልጥዎ ዘለኩም the same እዩ ኣሜሪካ ንራሻ ኣብ ጎረቤታ መጽያ ክትመጽእ ከላ ሽግር ዘጋጥማ ዘሎ እምበር ንኣሜሪካ ኣብ ጎረቤቶም ተመጽኻ ኣሜሪካ እውን ኣይትኽእሎም ኒኻ ኣሜሪካ ግን ካብ ዓዳ ወፅያ ኣብ ገማግብ ናይ ቻይና መጽያ ክትመጽእ ትሕር ኮይና ብፍሉያት እተን ንፈርቲ ዝስከማ ካሪየርስ ገለ ዝበሃላ እየን ዘለዋ ብዙሕ መራኽብ ናይ ቻይና ግን ኣዝዩ ብዙሕ እዩ ብዙሕ ዓቕሚ ዘለዎ ኣጽዋር ዘለዎ መራኽብ ስለ ዘለዋ እዚ ኩናት እዚ ኣይ ሆፕ ኣይገብርዎን ኮይኑ እንተገይሮሞ ግን ቻይና ንኣሜሪካ ዊ ኣር ሬዲ ነቲ ክመጽእ ዝኽእል ዝብል መልእኽቲ ኣትቦም ዘላ እዚ ከምዚ ኢሉ ከሎ ኣብዚ ስምዑ ላይ ሓደ ምናልባት እንታይ ኢና ክንብሎ ከማና ይተረዳእና ኣሎ ኣብዚ ስምዑስከ to the Russian representative but I say to the Russian እዚ ትሪእዎ ዘለኹም ናይ ዩናይትድ ኪንግደም ሓድሽ ሚኒስትሪ ጉዳያት ወፃኢ ዘሎ እዩ ስምዕዎ ብፍላይ ጸለምቲ ኣብዚ ፖለቲካ ክመፁ ከለዉ ናይ ብሓቂ እዮም ዝሕዝኑኻ እንታይ ኢሉ ንራሻ የጠንቅቕ ኣሎ ኣብዚ ስምዕዎ representative on his phone as I speak that I stand here also as a black man
whose ancestors were taken in chains from Africa at the barrel of a gun to be enslaved, whose ancestors rose up and fought in a great rebellion of the enslaved. Imperialism, I know it when I see it. ንመንስ ከይፈራርህ ኣሎ እዚ ሰብ እዚ ናይ ዓዲ እንግሊዝ ሚኒስትር ጉዳያት ወፃኢ ዘሎ ዳቪድ ላሚ ይበሃል ከም ሓደ ጸሊም አቡን አብ ሓጎታቱን ብገመድን ብሰንሰለት ተኣሲሮም ንባርነትን ንጊላነትን ዝተወሰዱ ሽግር ናይ ጭቆና ዝርዳኣኒ መንዲ ማሲር ወሲድካ ነይሩ እንታይ ክትገብር ንራሻ ትፍክረሉ ንዓኻ ዝኣሰረ ንዑ እንዲኻ ተገልግል ዘለኻ ሕጂ እቲ ዘገርም እዚ ናይ ጸለምቲ ነቲ ጽልሚ ኣብ ልዕሊ ኣፍሪቃ ዝወረደ ታሪክ ሰሪቖም ንመን እዮም ክጥቀምሉ ዝፍትኑ ዘለዉ ኣንጻር ምስኡ ዝተሓሓዘ ይብሎም ንቻይና ንስኹም እዮም ከም ትገብሩ ዘለኹም ይብልዎም ሓደ ኢምፔሪያል ገዛኢ ጨቋኑ ክሪኦ ከለኹ ይፈልጦ ጨቋኑ ዳ መንስኻ ደይኮንካ ሪፕሬዘንት ጌርካ ዘለኻ እንግሊዝ ዘይኮነትን ንፍርቂ ኣፍሪካ ድከቱ ዘጽገበቶን ክሳብ ሕጂ ድማ ካሓሳ ዘይከፈለት ኣክንድኒ ንራሻ ተዋጣወጠላ ራሻ ዶ መፅያ ንኣፍሪካ ገዚኣቶ እያ ራሻ ዶ ንሰብ ወሲዳ ባርያ ጌራ ነይራ እያ ኣሜሪካን ዓዲ እንግሊዝን ደይኮኑን እቲ ዝበፅሐ ባርነትን ጊላነትን ኣብ ኣፍሪቃ ኣስፋፊሖም ዘለዉ ኩሉ ግዜ ነቲ ታሪክ ትዊስት ገይሮም ጠውዮም ነቲ ታሪክ ኣበላሽዮም ነቲ ታሪክ ንምንታይ እዮም ዝጥቀምሉ ነቲ ኣጀንዳ ናቶም ንራሻ ንክነቅፍ እዩ ዝዘርብ ዘሎ ራሻ ብዩክሬን ዝገበረቶ ንዑ ንክኸስስን ደገፍ ናይ ዩክሬን ንኸምፅእ ከም ጸሊም ኮይኑ እዩ ዝመፅእ ዘሎ ዘሰይም ኣሜሪካ ኣብቲ ዩኤን ብጸለምቲያ ትውከል ክትፈልጡ ዘለኩም ኣብ እስራኤል ዝግበር ዘሎ ግፍዒ ኣብ እስራኤል ዝግበር ዘሎ ሞትን ኣብ ፈለስጢን ዝግበር ዘሎ ኣብ ጋዛ ዝግበር ዘሎ ኣብ ሊባኖስ ዝግበር ዘሎ ሞትን ጭንቀትን ኣሜሪካ ንእስራኤል ክትድግፍ ከላ መን እዮም ዝድግፎ ዘሎ ብምስሊ ናይ ጸለምቲ ኮይና እያ ትድግፎ ዘላ ጸሊም ዳብ ጥዑይ ከይውዕል ካብ በሃል ተራ ሰብ ክርኢ ከሎ ክረግም ከሎ ነቲ ዝገበረ ሰብ እዩ ዝረግም ነቲ ብድሕሪ መጋረጃ ዘሎ ጻዕዳ ይኮነ ዝረግም እዚ ኸ ሕጂ ነቲ ታሪክ ናይ ዓዱ ነቲ እንግሊዝ ዝገበረቶ ታሪክ ናብ ራሻ ከላግቦ ይድፍትን ዘሎ ነቲ ኣብ ኣፍሪቃ ዝገበሮ ስርቅን ዝምታን ናብ ቻይና እዮም ከላግቦ ዝፍትኑ ዘለዉ እዚ ኢና ድማ ናይ ታሪክ ምጥምዛዝ ንብሎ ዘለና ክልተ ሰለስተ መንገዲ ጌርና ክንሪኦ ክንፍትን ኢና ኢትዮጵያውያን ደሰይም ከም ዝናገበሩ እዮም ታሪክ ጠምዚዞም ኣንጻር ኤርትራ ዝኸዱ ዘሎ ፅነኢለ ከርየኩም እየ ቅድሚ ሕጂ ዝተገበረ ንረእይዎ ጸለምቲ ከመይ ገይሮም ታሪክ ጠምዚዞም ሰባት ከም ዝሃስዩ ዝረአዩ sanctions on Eritrea for its failure to comply with its obligations under previous Security Council resolutions, including 1907, passed 2 years ago. እዚ ትሪእዎ ዘለኹም ሱዛን ራይስ ትበሃል ጸላም ኣሜሪካዊት እያ ኣንጻር ኤርትራ ብዘይ ዝኾነ ይኹን ጭብጢ ኣነ ይኮንኩን ዝብለኩም ዘለኹ እቲ ጭብጢ ፅነኢልና ክንሰምዖ ኢና ኣብ ልዕሊ ኤርትራ ብተደጋጋሚ እገዳ ንኽወርድ ከም ሓደ ዓብይ ስራሕ ዝሰርሓቶ ንመለስ ምስ መለስ ብዙሕ ብቐረባ ንፕሬዚደንት ኢሳያስ ድማ ብውልቂ ገለ ካብቶም ትጸልኦም መራሕቲ ከም ዝኾነ ዝገለጸ ሰብ እያ ሕጂ ስምዕዋ ስለምንታይ ኣብ ልዕሊ ኤርትራ እገዳ ወሪዱ ኣብዚ ስምዑ ሕጂ ጸለምቲ ኣብ ልዕሊ ኣፍሪካ ነቶም ጸዓዱ ወኪሎም ትዝኸፈ ግፍዒ ዝፍጽሙ ምዃኖም ድማ ክትፈልጡ ኢለ Regarding Eritrea, it should be noted that for the third consecutive year, the monitoring group has found no evidence of Eritrean support to the Somali terrorist group Al-Shabaab. The sanction regime... ናይ አንጎላ ወኪል ዝብል ዘሎ ኣብ 2014 ክዛረብ ከሎ እዚ 2011 እቲ ካልኣይ ዝበርትዐ ገዳ ኣብ ልዕሊ ኤርትራ ዝወረደሉ እዩ 2009 ጀሚሩ 2011 ድማ ደጊሞም ዝበርትዐ ገዳ ገይሮሞ ኣብዚኣ ግን ለንቀነድ ሰማዕኳ እገዳ ኣብ ልዕሊ ኤርትራ 2003 እዩ ዝጅምር ኣሜሪካ ካብቲ ስዊፍት ዝበሃል ናይ ኤርትራ ክትኣልያን ብዙሕ ተፅዕኖ ክትገብረላን 2003 እዩ ዝጅምር ድሕሪ እቲ ውዕል ኣልጀርስ ማለት እዩ ብይን ናይ ውዕል ኣልጀርስ ብይን ናይቲ እንታይ ንብሎ ኣብ ሄግ ዝተገበረ ዳንነት ማለት እዩ ብይን ምስ ተዋህበ ድሕሪ እዩ ዝጅምር ተፅዕኖ ኣሜሪካ ድማ ንኢትዮጵያ ክትቅበሎ ከም ዘይብላ ትገብር ዝነበረት እያ እንታይ ኢሉ እዚ ካብ 2011 ክሳብ 2014 በተደጋጋሚ ክሳብ ሎሚ መንግስቲ ኤርትራ ደገፍ ከም ዝገበረ ወይ እውን መንግስቲ ኤርትራ ንአልሸባብ ይሕግዝን ይዕጥቕን ከም ዘሎ ዝኾነ ይኹን ጭብጢ ተረኽበን እዩ ዝብል ዘሎ ተርጂሙን ኣለኹም ኢቭን ነቲ እገዳ ክገብሩ ከለዉ እውን ኤርትራ ነቲ ንአልሸባብ ዝበሃል ከም ዝተገበረ ዝገልፅ ሓበሬታ ይነበረን ባይ ደ ወይ ንጅቡቲ ወሪራ እውን ኢሎም እንዲኦም ነቲ እገዳ ገይሮሞ ቀጠር ግን ቀጠር ሓንቲ ኣብቲ ግዜታ ኣብ ጅቡቲ ዝነበረት ንኽልቲኦም ንጅቡትን ንኤርትራን ኣብ ሽምግልና ምፅያ ከም ዘተዓረቐቶምን እቲ ዶብ ናይ ዶብ ፀገም ድማ ከም ዘየለ ገሊፃ ነይራ እያ ኣሜሪካ ግን ኣይደለየተን ዝሓበሬታ እዚኣ ካልእ ግዜ ከምፃልኩም እየ ስምዕዋ ሓደ ሰብ ጥራይ ዝበለካ ኣይኮንኩን ዘምፃልኩም ዘለኹ has proven fruitful, but it must be terminated when the reasons for its establishment are no longer existing.
تكورد كله تجرا حرايس كإذا جبت سلة زي نبرنا صبغنا يروح نبل خلينا لو مجن إيرترا أقول تشان عصر تربعة نيزي إيرترا زخوني يكون ناب الشباب تبغى نجار جبت أنت زي اللي إذا جرازي كل اللي هو يبل له أوكي تشان عصر تربعة نيزي أنت كتبه له So we were forced to abstain on voting of resolution 2317 for the following reasons: support by Eritrea to the terrorist group Al-Shabaab, as well as the border dispute between Djibouti and Eritrea, were the founding criteria for imposing restrictive measures on Asmara. راشا أنت يزبل زلوا وكيلنا راشا بيونايتد نيشنز أبكل تشان عصر حدا نحنا نتي قبل على إيرترا توسنا الجدا أي تقبلنا أبستينا جرنا دمسنا يهبنا لون دمسنا حكيمنا التمخني هدما تزوج حبزنا برا مخنيات نابنت إيرترا نال شباب تحجز على استبهله وين مس جبت استبهله كل التيونات بتاعت أقول تشان عصر تربعة زبالة يزي سمعوها. In 2009. Since then, the situation on the ground has significantly changed. The monitoring group, in its outcome reports for 3 years in a row, has concluded that there is not evidence of Eritrea providing assistance to Al-Shabaab, and the border dispute with Djibouti is being settled through mediation with Qatar. Allow me to... This is እዚ ዘረባዝ ክሰምዑ ከለኹም ኤርትራ እንተኮይንካ ስምዒት ናይ ኤርትራ ዘለካ ተኮይኑ ህዝቢ ኤርትራ ኣብ ኤርትራ ዘሎ ህዝቢ ዝስማዓካ ተኮይኑ ንብዓት ክመፀካ ይግባእ ኣብ ልዕሊ ኤርትራ ዝተፈፀመ ገበን ብዩኤን መግለፂ ዘይብሉ ኣብ ሓምሳታት ህዝቢ ኤርትራ ናፅነት ዝግብኦ ልክዕ ከም ካልእ ህዝቢ ክኸውን ከሎ ብምትእትታው ናይ ኢትዮጵያ ናይ ሃይለ ስላሴ ነቲ አንድነት ዝብል ሰባት ኣወዲቡ ኤርትራ كلن هجرات ناصرتنا بزرقبالو إيرترا فدريشن أبتحت إثيوبيا نخدكون دحراد ما بإثيوبيا خد تقلال كترنفت استجبرت هجر على ملخد جن زخون يخدم زي اسمع على زنا بري إيرترا وتقينك تاب UN يخون تاب international community كل جزء مستوى عكاثة زيت تاريخك زي خاطر فلت أزلك عندك خازي خاطر مرسلك إيرترا وتقينك كوجيا كعبة نيراشا ني أنغولا ني جبت خن سمينا أنت يبلا له نيراشا كاب كنت عند شعتن اتمجمري اجرا خد قبرو كلهم ايرترا من جبت تسقم اللوا دوب ناي جبت سجيره من جبت هريما منغس ايرترا دمنا الشباب اب سوماليا تقالو يعتقالو يلكم دعريو استجبر عمد دحر عمد جن زخون يكون جبت يالن اتنا جبت زبلكمو اتي قطر نعشم جيلانه تغداي كم فتحه تنغير الله اذنا يا الشباب دما زخون جبت يالن سلازي سلمنتاي تغداب على ايرترا وريدلو زي غدازن كساب كلتشن 10 شومنت نيرو حج دما يقصلالو مالتي ابل ايرترا مالتي So, ذكر داكا يجبا ذكر كحكان كحزنا كان يجبا. With Qatar. Allow me to confirm here that our abstention is fully in line with our unchanging position on the matter of sanctions. Sanctions have to be dealt with not as a means in and of themselves. ناي جبت وكيلك جبت لومي حد الناس مسير تراز جبرت كم مثلكم جبت نزي قبل على تراز ورزولو قرا عيق دقفوني إلا ترجم لهم سمعوا دقيمكم إذا محزنات ناي جبتي قلودو تبدلون جبتي على تاريخ نيرترا من البعض كال علامات نيروا كون خليو تاريخ نيرترا شورا نيرترا كم مجمر يزيد جفت جبتي أنيرا نيتوبيا أنا خدت داخل ميلكا قال yes it doesn't matter علامة نيروا سوران إيرتراز دقفت هجري هجن مريتاز خفتت سلطنات هبز نبرت كلام أب جبهاون بزح تاريخ زنبرة يا جبتي أبز خاصم عوا دقيمكم تاريخ كاتب بقير كفلة تمنسي please نزيا ولا قراريس كون أب تمنسي أبز عوا in line with our unchanging position on the matter of sanctions. Sanction border dispute with Djibouti. Allow me to confirm here that our abstention is fully in line with our unchanging position on the matter of sanctions. نابنت أبتك زيتين إيرترا دقيفات تابلي اللهم جبت جن زي جرازي ورد كتب لا يتغنيها هذا جبت مس أمريكا طبق شركة الناس اللي زلوا نا أمريكا والثانية كتك أو ما يتغنيها أنت يجن جيرن بعقمن أبتوانتي أبستنشن دمس أنا يهبالون دمس أنا زعق أبنا على مخني أدما الجدا مفتحي نشجر كم زي كونه سلان فلت يا علم سلازي إثيوبيا بمنقدم اللزيناوي نيرترا قدم بحيل السلاسة دحيرو بدرجي دحيرو دما إيرترا أبارات كيلو زبص حتى من اللزيناوي شريخو شراريخو إيرترا أبتزخف أجراخ وتوخلو جبسجن أنت عرض طويلة ولا ونتي جرا انتدي تقامته دمس أجناي هابتن إذا جرا زدما قبول هيكون كل اللي وكاب زبال هجرات نيرا إذا جرا زدما
ክንምንታይ ኣብ ልዕሊ ኤርትራ ሓሶትን ፕሮፓጋንዳ ነጊሮምካ ንኤርትራ ግን ሓደ ካብቲ ዘብከያ እዩ እንታይ ዓይነት እገዳይ ነይሩ ስምዕዎ ብዚ راو كوينا تاكونان تأوجلنا قطباوي دبلوماسياوي بوليتيكاوي نايس ألمة دما ميركات كوينا تاريخيو 15 عامات نمخرزازنا دارجا نايل معات مدبات كم زين تكبر تكون نجر نجبر كم زين خيل أمرنا أكلاتنا عمنا جهو خمس تحز كل جزء أب شنكت كم نبر لعلم خوينات زيناي عقمنا مزرع أو عقمنا نايم مساي شرحتاتي نو زوج الطباخ يمقبل ناي ورق عطاويتات كيركب ناي كمزة مثلا عليا خي ماليا دي بلوم حتى هذا حد خابو عقم سبنا مزقوا يتوج خوينات صنيعه زغل زي هذا نزاربلو نوح زيد وسدين Sanctions have to be dealt with not as a means in and of themselves, or rather an ends in and of themselves, but rather a temporary and obligatory procedure which we draw upon to obtain political and the time. ሓንቲ ኣብዚያ ንጹር ኮይኑ ክርዳኣና ዘለዎ ኣብ ልዕሊ ኤርትራ ዝተገበረ ገበናት ኣብ ልዕሊ ኤርትራ ዝተወስደ ስጉምቲ እዝን ኢልካ ብቓላት ኣናኢስካ ወይ እውን ኣጎዳዲልካ ክትሪኦ ትኽእል ከም ዘይኮነ ክርዳእኩም ኣለዎ ምናልባት ካብታ ኣርስቲ ከይሰገርኩ ከለኹ እዚኣ ክነግረኩም ደልየ ኣለኹ እዚኣ ኣመራይዋ እዚኣ ትሪእዋ ዘለኹም ለንቀነ መንግስቲ ኤርትራ ወይ እውን ሚኒስትር ሓበሬታ ናይ ኤርትራ ዘውፅኣ ሓበሬታ እያ እንታይ እስከ ይብሉ ኣብታ ፅሕፍቲ ነዋሕ ፅሕፍቲ እንድያ እንታይ ኢሎም ፅሒፎም ኣለዉ ምናልባት ኣብዚ ክንሪኦ ንኽእል ኢና ነዊሕ እዩ ኩሉ ክገልፀልኩም ኣይክእልኒ ኤርትራ ፀላእታ ብፍላይ ኢትዮጵያ ብመንገዲ ፀሓፍትን ስኮላራትን ብመንገዲ ካልኦት ፀሓፍቲ ኤውሮጳውያን ኣሜሪካውያን ብምቁፃር ታሪክ ዘዘንብዕ ብብዝሒ ኣርቲክል ስለ ዝፅሕፉ እቶም ኖርማል ተራ ሰባት ፀዓዱ ብዛዕባ ኤርትራ ኩሉ ግዜ ኣካል ናይ ኢትዮጵያ ከም ዝነበረ ገይሮም እዮም ዝዛረቡ ነዚ ንምቕያር መንግስቲ ኤርትራ ፕሮአክቲቭ ዝኾነ ስራሕ ክሰርሕ ክኽእል ኣለዎ ለይትን መዓልትን ክፅሓፍ ክኽእል ኣለዎ መንግስቲ ኤርትራ ጥራይ ኣይኮነን ሶሪ መንግስቲ ኤርትራ ክገብር ኣለዎ ህዝቢ ኤርትራ ድማ ልዕሊ ማንም ክሰርሓሉ ክኽእል ኣለዎ ለይትን መዓልትን ክንፅሕፍ ክንክእል ኣለና ክንዛረብ ክንክእል ኣለና እዚ ቪድዮታት ንገብሮ ዘለና ናራቲቭ እዩ ንምቕያር ሓጋዚ እዩ እዚ ክግበር ግን መጀመርያ እቲ ንኡስ ወለዶ ታሪክ ከነፍልጦ ክንክእል ኣለና ኣመፃፅኣ ናይ ኤርትራ ታሪክ ናይ ኤርትራ ኣብ ልዕሊ ኤርትራ ዝተገበረ ገበናት ከነፍልጦ ክንክእል ኣለና ሓደ ካቡ ኤርትራ ኩሉ ግዜ ኣካል ናይ ኢትዮጵያ ከም ዝነበረትን ሪፈረንደም ናይ ኤርትራ ቅኑዕ ከም ዘይነበረን ንኣብነት ኢትዮጵያውያን እንታይ ኢሎም ከም ዝዛረቡ እዩ ዝግለጽ ኤርትራ ነቲ ህዝባ ኣሽኪዓቶ ኣብ ሬፈረንደም ባርነት ድሕሸካ ወላ ሕሸካ ምዝበል ወይ ሰብ እወን ናፅነት ኢሉ እምበር ትኽክለኛ ሓሳብ ኣይተዋህቦን ነይርና በሎ ሓሶት ሬፈረንደም ናይ ኤርትራ ልዕሊ 600 ተዓዘብቲ ዝረኣይዎ 140 ዝኾኑ ጋዜጠኛታት ናይ ዝተፈላለየ ዓለም መፅኦም ዝተሳተፈሉ ክፉት ንኩሉ ዝነበረ እቲ ሕቶ ድማ እንታይ ዝብል ነይሩ ንጹር ዝኾነ እዩ ኤርትራ ልውላዊን ናፃን ልውላዊትን ሃገር ንኽትከውን ትደሊ ዶ እያ ትብል ነይራ ተሕቶ እንታይ ይብል ህዝቢ እወ ይደሊ ክብል ይኽእል ነይሩ ኣይፋለይን ኣይደልን ከዓ ክብል ይኽእል ነይሩ ስለዚ ናፃን ልውላዊትን ሃገር ንኽትከውን ትደሊ ዶ ንዝብል ሕቶ እወ ይደሊ ኢሉ ትግራይ እወ ይደሊ ኢሎም ትግራኻ እወ ንደሊ ኢሉ እምበሺ ሬፈረንደም ናይ ኤርትራ ኣብ ውሽጢ መሬት ኢትዮጵያ እውን ተገይሩ እዩ ንሰዓታት ድማ ህዝቢ ኤርትራ ደው ኢሉ እዩ እዛ ትሪእዋ ዘለኹም ሊስታስከ ኢትዮጵያ እንተደይ ተቐበላ ኤርትራ ነቲ ሬፈረንደም ናታ ኤርትራ ኢትዮጵያ ሬኮግናይዝ ተደይ ትገብሮ እንተደይ ተቐበሎ ሃገር ኣይምኾነትን ቁፅሪ ሓደ ኤርትራ ሬፈረንደም ዝገበረት ዝተቐበለት ሃገር መን ያፈልጥኩም ኣለኹም ህንዲ ህንዲ is the number 1 ኤርትራ ከም ሃገር ልውላዊት ሃገር ሬኮግናይዝ ዝገበረታ ቁፅሪ ሓደ ድሕሪያ ሕቡራት መንግስታት ኣሜሪካ USA ኣሜሪካ መበል ካልኣይ ሳልሳይ ኢማራት ራብዓይ ሕብረት ሶቪየት ምክንያቱ ሕብረት ሶቪየት ከዓ ነይሩ አይደኖ ሓምሻይ ሊባኖስ ከም እናበለ ይኸይድ ማለት ዝትሪእዎ ዘለኹም ኢትዮጵያ መበል ክንደይ ኣሎ መበል 21 ኣሎ መበል 21 ደረጃ ኢትዮጵያ እዩ ነይሩ ስለዚ ብሓፈሻ ክትሪኦ ከለካ ሱዳን ኣብ ላዕሊ ኣሎ ስዑድያ ኣብ ላዕሊ ኣሎ ምስሪ ግብፂ መበል 7 ኣሎ ሊብያ ኣሎ መበል 6 ሊባኖስ ስለዚ ኢትዮጵያ ዝበሃል ድሕሪ ካልኦት ዝተቐበለ ሃገር እዩ ከዓ ሬኮግኒሽን እምበር ቅድሚ ዝሃበ ኣይኮነን ተሓሶት ንሶም ዝጥቀምሉ ፀራሪግና ክንጉሕፎ ክንክእል ኣለና እዚ ከዓ መጀመርያ ንህዝብና ክምህር ኣለና ድሒርና ድማ ናብ ካልኦት ኣፍሪካውያን ከነሰጋግሩ ኣብዚ ድራር ፎር ኣፍሪካ
بعاقمنا بريزنت سياز زبلو كالو زبلو أبدرار فرافيكا بإنجليش كانوا وردن دلنا بليز لايك ناقبركم أب كالك كم زبطحون كتقبر فتنو كمون أب جدرار بإنجليش أب تويتر أب إكس كنسفن فتنا لنا نزون دقفونا أب انترناشنال أودينس نخيد كابزي كي وصانا خلنا بفلاي أب على اليو إن زقبر أكايدا ببزح جزي أب للأفريقيين زقبر تقبلنا يبلون ويودن تي يو إن زبهال حتى بزي أفريقيا سكولار زبالة تسكسمعوا. Actually, I have been saying this for years, that if I could influence the African leaders in any way, shape or form, they need to boycott attending the United Nations General Assembly. There's nothing there for them. They're just coming there to validate other people's issues. So if Africa was to really speak... زي دكتور وكيلنا حبرة أفريقيا بيو إن زنبرتها أوروبا بفلاين فرنسا أمريكان أكايدا ناتهم سلستك أم زنبرت بترس لتخصم زنبرت حبرة أفريقيا التي أفريكان يونيون زبهال كاب سرحان خصوقوا فرنسا جيراتاي زبهال حبرة أفريقيا ناتو سكولارس ناتو من هزبي ككلاخل زيكل رموس ود مخانو بزعق زي تزاريبا كالوت وين تزاريبهم اليوم حبرة أفريقيا نزا سبزيا بتبعت مرحتنا أفريقيا نابيو إن زخيد مخنيات يبلكم من إله حبرة أفريقيا ترجم يبلون إله أبيو إن كيتكم أفريقيا كبر يبلكم دمسخهم هاي سمعني أب منبر بوتا يبلكم أبيو إن سكيورتي كونسل زبها نافريقيا يوكلني زبزح أجندة ناتو سرح ناتو بزعب أفريقيا يقول أفريقيا أبت كرسي اللون أبي يمزلون أبت أولى أب معدي أبت بياتي زبلع عرستي لك كم تعب برلين أفريقيا أب أولى ناي أوروبيان تجوزازيا أفريقيا زيس خاوسدو كين بأسيا قداي تمغاغيلنا ناتنا نبلع عيلهم من أفريقيا مغاغيلهم زجوزازيوا أبيو إند ماكس هابلومي أفريقيا جنداناتا كالو تجوزازيوا أفريقيا إنجن أفتت أولى اللون أتوم سألمتي نسألهم أفريقيا وزو كل دما كم زنو سمعت أنا حناينا نزي ملكتهم سبات كسب كي خاطر يوم أكندنا توم جوزازيوم نتوجو داي سلطان حيزهم بحيتهم كم دليتهم زجبرو زلو إذا تري واتس أنا حكم نملا سابزي. Call it out for what it is. In this week, when I'm here talking to other partners around the world about our shared futures and the future of the UN, Russia is trying to return us to a world of the past, a world of imperialism, a world of redrawing borders by force. بعلزي كندنا تزمل كتا حيال كانسان كل نجاراتو جيرو أفريقيا ناس أهجر كوينا أكن دي يوكي تا نشتي تعقيد هجرو ترجم لهم كن مريتنا يرتراون زي كون مريت زلوا يوكي أب سكيورتي كونسل فيتو باور اللوا نسات عليها هذا نتبر 4 بليون حزب زلوا أفريقيا جن أب تمنبرنا سكيورتي كونسل نمسيه بالله هذا نتبر 4 بليون حزب زلوا هندي أب سكيورتي كونسل قوم منبريه بالله سلازي نعيك الزارب زقبونيرو أبيلو تجاستيس دو فيتشر دو كماندو قلدو نابلو الزارب وزلو أفريقيا منبركو هباي قبع زباز حزبي عبت منبرتي بوتا يبلون قدايناتو دما بمنقد كالوت كم زتكبر زلو زياتهم توم سلمتي أبو كفيلون جن زقبروان زبلوان نايب حكي زقر من زستم مني حانت فيديو كاريك نمالا سابتاس أنا شغنا بأفريقيا خناتينا. They need to boycott the United Nations General Assembly. There's nothing there for them. They are just wasting taxpayers' money, having hundreds of them coming to the United Nations for what? سلازي مرحت أفريقيا نفتي يو إن زخدولو مخنيات يبلو من جنزبنا هزبي جنزبنا يت taxpayer يوم زباخنو زلو أب هوتيلات كبر كفيلكا بكبر نفرتخيكا كندي ولا بروفيسور لمن بخندق زي الومي مرحتنا أفريقيا ناب يو إن زخيد مخنيات يبلكم معناته أجندة أو تسالط ونجار يبلكم أو قد أبعدهم كفلوا نزو قد هذي بلك استردت إيرترا هذا من يسترسل الله I'm sure عثمان صالح بنورمال بلاين كفيلو تكيت كفيلو كل اللي خمسة خده بفلي تجات كم زي كيد بريزنتنا إيرترا ونكم سلزي كونه سلزي إيرترا نتو قد هاي تردياتها by the way لانك أنا وين بريزنتنا إيرترا بنتصور تزاري بنيري نزو قد هاي زي سمي أفريقيا حد عينات الرأي حد عينات تاخلو هذا تسفى له دي هم وخون تسفى إلا تسفى سلدي إلا جن لا جدك سرح لك تديلو ناي أفريقيا حدنا تعلموا علونا بدنا ديلو كم دولهم سيلنا نقص له مخنيات نفسنا دينا نقشيش زلنا ولا المشارقتنا نقشيش زلنا إيجاد الله بلني إيجاد بحال الله انتاي قبرت نجزاه رسول إيجاد إلا أجي من ناس يكونن مكون صعب يكونن
كم زي له تأمينك كم زهلو تقبر كتكلا لك يلين كتبل كلها كتلنا شو أنتي كون كانت تبلدلها كتلنا أسوم أنتي كون كانت تبلدلها نايبعك خسر حنا دخيل قرص خلولنا خلال له دهرت قرص ديال له خوين سلام تايب نفس ولا حنت زربان مجنا ننزل ليها يلن زي اللي خاطبله زي اللي يلن يخاطبله تأنكو منك سيرترا كاستخاخلا زلو ويدس بلنا أنا كتعرز دليا أنا قرت له إزوم نقراتياتهم نكلو كتسعر على كاغن قدامنت كتبهم يبلكان حبرت أفريقيا قوم دي قال مال إيرترا نشتيها قريا إيرترا بزعبة إيرترا تراك تحسب الله هو بايلات زي مالتيلاتراليزم سكالوت مسرا شمس قال مال بتعمي قداس نعقد يفكاك قبرا يكلني مخنياتو بينك عند عرخيت كاتم سالات خاك ساعة كنت قبط مخانم رينا يمينا إيرترا بقدات راين تتوكيرا قبل عوا خمس خلوس لذي أبكال بوتاتات كتلو لك نزيتات نخات السرع جنزب كتت فيها بالكان جزية خدت فيها بالكان تبغيو مس مشارختها مس جبتي دي مس كالو دي تقبر زلها كايدا بتعمل تبغيو زي اللي نقدر جن أبو تصفح قبر يتخلنيها جزية خاطة بخنا يتخلنيها إنرجي خاطة بخنا يتخلنيها that's why إيرترا أبيو إن كايدا بزح فتنة هذه بلا the last تلتشن عصبت حدا دي قلي بريزنت إيرترا ناوغيد هريو كيدي فلتني ترجم سلا زي بلو فتحي رجيج أمن إيرترا أجرا جيروم حنت خبلو زي كل organization مخانو مسرعيو ترجم يبلو منيلو أبيج أمم دما قدام بعلم كفات فتينا نالبات ديا مزخا خريط تكونكم my people إذا درفتات زي ترى درفي كونن إذا دوكمنت عارف فيلمي إذا درف زي هزباو جنبار كما يجيري من سيا سلف نيرو دحري لكمني عب تلفزيونات سد زرعي كونن سبي سلف نيرو حبريتا بين سغاغر نيرو حبريتا نسب لبم متنكاف حنت درفنا يسورا حنت درفنا يكابس حل زفلفل درفي حدميتي شح سب كم سلفت قبرلو نيرا سلامتاي عمق زلوا ترجم زلوا لبسب كتنكف زخيل ليتم عالتم زعبو كم تحسب زقبرك درفتات يم زرف نيرو باش غماك سمعوا عدل يبلو من وحد جزيه من السمع كايو نبعات جربرب يبلو سب تك انا تقانزا كزيم زخيل كدرف زخيل سنتما بينير وايرترا ابز حلفه زعبازي حماق زتسرح سرحت كزارب كله اول بتدغاغامي ليقنات ناي سنتما بناتنا كاب يونيفرسيتات زمص يكونيلو ابسحل زبقوليلو بتكبار دسرح زنبري نابنت زي زربازيا كابوكي وصانا نايرترا جنرالات ابينا يونيفرسيتي ماهيروم جنرال كوينو يونيفرسيتي امريكا ويست بوينت ناي تشاينا ناي راشا نو نايرترا جنرالات بتكبار نتوم ابراشا حبر السوفيتين امريكان كيدوم نسمهرو እና ማረኹ እና ቆሽመዱት ኣብ ዓውደ ግንባር ንዓታቶም ብምሩኽማሽ ናይቲ ደኳትር ተባሂሎም ዝመፅዎ ንኩሎም ስለዘምከኑ ካብቲ ናይቶም ደኳትሮም ንላዕሊ ደኳትር ኮይኖም ተብዲኻን ለኻ እዚ ሲምፕል ጌርኩም ሰድዎ ክልተ ተወዳደርቲ መፅዮም ሓደ 9 ዲግሪታት መፅዩ ኣብ ባይታ መፅዩ ሓደ ድማ ኣብ በረኻታት ክጎይ ብእግሩ ጎይ መፅዩ ኣብ ኦሎምፒክ ተራኺቦም ነቲ በዓል 6 ዲግሪ ኮኑን መዳልያ ዝብዎ ነቲ ዝሰዓረየ መዳልያ ዝብዎ ሎጂክ እዚ ኣብ ተግባረ 6 ዲግሪ ነይሩካ ኢሉ መዳልያ ዝስልመካ የለን ኣብቲ ውድድር መንስዒሩ እዩ ዝረአ ኣብቲ ዓውደ ኩናት ናይ 30 ዓመት ድማ ሓንቲ ግዜ ዘይኮነ ብተደጋጋሚ ንኢትዮጵያ ጥራይ ዘይኮነስ ምስ 30ታት መሻርክታን ዘራያታን ኣላሽ ዘበለ ሰውራ ናይ ኤርትራ እዩ ኣነ ብናተይ ተዝኸውን ክልተ ጀነራላት ዘይኮኑሲ 30 50 ولا 100 200 ጀነራላት ኣብ ኤርትራ መሃብኩ ነይረ and they deserve it boy they deserve it I mean imagine ንመለስ ማብዚ ቶዲ እንኳን እያነሳን ያለነው የወደብ ጥያቄ ጉዳይ አለ። ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው። ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ሶሪ አሚጽን ይሄ ኣብዚ ነገራት እዚ ጽቡቅ የረከብራልኩም ስለዘለኹ ኤርትራ በተደጋጋሚ ናይ ኢትዮጵያ ፊልድ ማርሻል መን እዩ ብርሃኑ ጁላ እዩ ፊልድ ማርሻል ብርሃኑ ጁላ ፊልድ ማርሻል የሚለው መዘለው ትዛዕበየ ግንባርናቱ I'm very very sure ኣብ ኤርትራ ዝተማረኸሉ ከምኡ ድማ ኣብ ናይ 98 ክሳብ 2000 ዝተዋግኣሉ እሰንየንተን ግንባራት ንሱ ሰሪሕዎን ክኸውን ዝኽእል ኪኑክ ዋጋ ዝኽእለሉ ኢትዮጵያ ዓብ ኩናት ዝገበረትሉ የለን ኣብ ክልቲኡ ግንባራት ድማ ዕዉት ሰራዊት ናይ ኤርትራ ነይሩ ኤርትራ ብዙሕ ጀነራላት ክልዋ እዩ ዝግባእ ናተይ መረዳእታ እየ ዝብለኩም መንግስቲ ኤርትራ ካል መረዳእታ ኣለዎ ኣነ ከም ጆርጆ ግን ናይ ኤርትራ ሰራዊት ብዙሕ ሰብ 5 ኮኸብ ዘይኮኑስ ሰብ 9 ኮኸብ ጀነራላት ክልዋ ዝግባእ ኤርትራ እያ I know ከም ብስምዒት ኢኻ ትዛረብ ዘለኻ ትብሉን እዮም ስምዒት ኣይኮነን እዚ it's a fact based ኣብ ባይታ ተርዲኹም ኣለኹም እዚ ኣብ ሪያሊቲ ንፈልጦ ነገር እዩ ተርዲኹም ንምንታይ ከም ብለኩም ኣለኹም ጃክማ አሊባባ ዝመስረተ ወይ እውን ማርክ ሳክበርግ ፌስቡክ ዝመስረተ ኢሎን ማስክ
ካብ ኢሎን ማስክ ዕፅፍ ዕፅፍታት ዲግሪ ዘለዎም ፕሮፌሰራት ምሁራት ኣለዉ ኢሎን ማስክ ዝገበሮም ክገብርዎ ይክእሉን እዮም ዓለም ድማ ንኢሎን ማስክ ያ ሪኮግናይዝ ትገብር ኣብ ባይታ ዘምፃእኻዮ ዝያዳ ክብሪ ዘህበካ ኣብ ዩኒቨርሲታት ከድካ ዝተሰከምካዮ ዲግሪ ይኮነን ንሱ ሕማቕ ኣይኮነን ኣብ ባይታ ክንዲ ዘምፅአን ክትወዳደር የብልካ ናይ ኤርትራ ሰራዊት ድማ ብተደጋጋሚ ዘነፅሮ ነገር እንተለዎ ኣብ ባይታ ተኣምር ክሰርሕ ዝኽእል መርሕነት ዘለዎን ሰራዊት ዘለዎን እዩ ስለዚ ሰራዊት ናይ ኤርትራ ኣብ ካልእ ግዜ እውን ኢለ ነይረ ሰራዊት ናይ ኤርትራ ዝለዓለ ስታር ክወሃቦ ዝግባእ እዩ ኤርትራ ድማ ዝበለፀ ዩኒቨርሲቲ ናይ ሚሊተሪ ክህልዋ ዝግባእ እዩ ሳዋ ዝዓበየ ሚሊተሪ ዩኒቨርሲቲ ናይ ኣፍሪቃ ክህልዎ ዝግባእ ቦታ እዩ ሎሚ ይኮነን ኣሎ ሳምደይ ግን ክኸውን እዚ ከምዚ ፅንፅዋይ ወይ እውን ናይ ስምዒ ዘረባ ይኮነ እዚ ታሪክ እዚ ክውንነት እዩ መንግስቲ ኤርትራ ብገለን ልቡ ስለ ዝጠፍኦ ኣብ ካልእ ስለ ዘቐደመ እምበር ሳዋ እቲ ዝበለፀ ዩኒቨርሲቲ ናይ ሚሊተሪ ኣብ ኣፍሪቃ ክኸውን ዝግባእ እዩ ስለምንታይ እቲ ኣብ ሳዋ ዝስልጥን ዘሎ ተኣምር ክሰርሕ ዝኽእል ስለ ዝኾነ ሚሳይላትን ሮኬታትን ድሮናትን ወይ እውን ፍሉይ ነፈርቲ ኩናት ስለ ዝዓጠቐ ኣይኮነን በዚ ሓፃውንቲ ዝዓጠቑ ሰራዊት ክስዕርዎ ስለ ዘይከኣሉ ጥራይ ኦኬ ሕጂ ንመለስ ናብቲ ህልው ኩነታት ናትና That's a very important information እዚ ነገራት እዚ መንእሰይ ናይ ኤርትራ ክንገሮ ክኽእል ኣለዎ እንታይነትካ ዘይምፍላጥ መን ምዃንካ ብስነ ጥበብ እዚ ገሊፆምልና እዮም ቀደም ኢሎም እዮም ሎሚ እውን ተባሂሉ እዩ ብተደጋጋሚ ዝተባህለ እዩ ኣብ ደርፍታት ናተይ ድማ ኣብዚ ኢንትሮ ኣብ መወዳእታ ኣብ መንጎ ዝእትወልኩም ዘለኹ ደርፍታት ክፋል ናይቲ ቪድዮ እዩ ነቲ ታሪክ ናይ ኤርትራ ነቲ ኩንነት ናይ ኤርትራ ዝገልፅ ደርፍታት እውን ስለ ዝኾነ ኦኬ now let's go back to our region what's going on ቅድሚ ናብኡ ምኻድና ድሓን እቲ ናይ ምዕራባዊ ዓለም ብዙሕ ስለ ዝበልኩ ኣብቲ ናይ ዞባና ከኣቱ ክፍትነ what's going on ኣብዚ እስከንኸይድ Hello and welcome. We begin with the simmering tensions in the Horn of Africa, where an already widening rift between Somalia and Ethiopia has worsened, with Egypt picking sides. In the latest, Cairo has delivered more weapons to Somalia, a move that is further likely to worsen the conflict with Ethiopia. An Egyptian ship delivered a significant consignment of military equipment to Somalia on ግብፂ ብዙሕ ኣፅዋር ብተደጋጋሚ ናብ ሶማልያ ተብፅሕ ከም ዘላን እዚ ድማ ሃንደበታዊ ውሳነ ከም ዘይኮነ ንኢትዮጵያውያን ካብ መዓልቲ ናብ መዓልቲ እናበርሃሎም ይኸይድ ኣሎ ኢትዮጵያውያን ተረዲዎም ኣሎ ከም ዝተረድኦም ክነግረኩም እየ ብኸመይ ይገልፅዎ ከም ዘለው ግብፂ ግን ቅድሚ ነዚ ምግባራ ንኢትዮጵያ ንኣቢ ማለት እዩ ትክክለኛ ሓበሬታ ይባቶ ነይራ ስትሬት ፎርወርድ የማንን ፀጋምን ዘይብሉ ኣበይ ያለት ሓበሬታ ኣብዚ ስምዕዎ ፕሊስ ላይክ ግበሩ ሰፖርት ግበሩ ነዚ ቻነል ከምዚ ዓይነት ሓበሬታ ንኽመፅእ ቀሊል ኣይኮነን ፃዕራዊ ዝፈስስ ዘሎ ከምኡ እውን ዩቱብ ንከምዚ ዓይነት ሓበሬታ ናባኹም ንኸነምስ ይሕግዘና ዘይኮነስ ኣንፃርና ይሰርሕ ስለዚ ነዚ ፈሊጥኩም ደገፍናትኩም ኣይተውሕዱ ላይክ ግበሩ ከምኡውን ኣባላት ናይዚ ቻነል ኩኑ ሜምበርሽፕ ኣባልነት ግበሩ إن الصومال دولة عربية في الجامعة العربية ولها يعني لها حقوق في وطبقا لميثاق الجامعة في الدفاع المشترك عن أي تهديد لها واحنا طبعا مش بنقول الكلام دوت يعني بنهدد حد ولا حاجة احنا بنقول ده عشان الناس تبقى فاهمة احنا مش هنسمح ان حد يهدد الصومال ومش هنسمح ان حد يمس الصومال بريزنت ناي قبطي عبد الفتاح السيسي بنصور ዝኾነ ዘረባ ንትዕቢትን ንፈኸራን ንተሃዲድን ከይመስለኩም እዚ ንጹር ዘረባ እየ ዝነግረኩም ዘለኹ እዚ ነገር እዚ ብኻልኣይ ትጋገይዎ ንጹር ክኾነኩም ኣሎ ኢሉ ነይሩ ሶማልያ ኣካል ዓረባዊት ሃገር እያ ዓረብ ሊግ ዝበሃል ኣሎ ኣካል ናይቲ ዓረብ ሊግ እያ ሶማልያ ስለዚ ኣብቲ ናትና ቻርተር ናይ ዓረብ ሊግ ድማ እንታይ ኣሎ ይብላ ኣሎ collective defense against any threat it faces ዝኾነት ሃገር ኣካል ናይቲ ዓረብ ሊግ እንድሕር ኮይና ብሓደ ኮይና ንልኡላውነታን ንግዝኣታዊ ዶባን ንኽንከላኸለላ ኣብ ቻርተር ናትና ሰፊሩ ዘሎ እዩ ንሕና ንሶማልያ ንገብሮ ዘለና ሓለፋ ኣይኮነን ኣካል ናይቲ ኣቲናዮ ዘለና ናይ ሃገራት ዓረብ ኪዳን እዩ ይብላ ኣሎ ባይ ዘ ወይ ብዛዕባ ሃገራት ዓረብ ኤርትራ ብዙሕ ግዜ ዝተለመነት ሃገር ኣብቲ ሃገራት ዓረብ ንኽትኣቱ ፕሬዚደንት ኢሳያስ ኣይተቐበሎን እዚ ጉዳይ እዚ ኢሎም ግብፃውያን ለንቀነውን ፅሒፎም ነይሮም ምናልባት ኤርትራ ሕጂ እውን ተደጊማ ክትሕታት ክትክእል ኣለዋ it's really it makes a lot of sense ኤርትራ ኣካል ናይቲ ሕብረት ናይ ሃገራት ዓረብ ክትከውን ስለምንታይ ኤርትራ ጂኦግራፊካሊ ኣብ መንጎም እያ ዘላ ቀይሕ ባሕሪ ብየማኑ ፀጋሙን ኩላቶም ሃገራት ዓረብ እዮም ጀካ ኤርትራ the only ኣብ ሬድ ሲ ዘላ ሃገር ኣካል ናይቲ ሃገራት ዓረብ ዘይኮነት by the way በንፃሩ ኣብይ ኣሕመድ ናብቲ ሃገራት ዓረብ ክኣቱ ይልምን ኣሎ ምቕባል ኣብዮም መግን ትሪእዎሎም እንታይ ኢሮኒ ኤርትራ ኣካል ናይቲ ዓረብ ክትከውን ዝግባእ እዩ ስለምንታይ ሓደ ታሪክና ምስ ኣካል ናይ ዓረብ ዘራኽብ እዩ ባሕርና ምስኦም ይደብናቱ ካልእ ሲትረፍ ሃገራት ዓረብ ብምልኦም እስላማውያን ሃገራት እዮም 50 ሚታዊት ህዝቢ ኤርትራ ድማ እስላም እዩ
ስለዚ it makes sense to me ኣካል ናይ ሃገራዊት ዓረብ ምዃንና ጂኦግራፊካሊ ከምኡውን በቲ ህዝብና እውን ምስውሲ ዘተሓዝ ኣለና ብዙሕ ባህላዊ ምትእስሳር እውን ኣለና ስለዚ ኤርትራ ኣካል ናቱ ክትከውን ግሌተይ ኣነ ናይ ሆብ መንግስቲ ኤርትራ ኣብዚ እዋን እዚ ክገብሮ ምክንያቱ we really need alliances ምስ ምቅያር ናይ ዓለምና ድማ ኤርትራ ኣካል ናይቲ ሃገራት ዓረብ ተትኸውን ደስ ምበለና ኣነ by the way ኣቀዲመ ነጊረኩም ነይረ መንግስቲ ኢትዮጵያ ኣካል ናይቲ ሃገራት ዓረብ ንክኸውን ኣቢ ማለት እዩ ብዙሕ ግዜ ከም ዝሓተተ እዩ ዝነገር ንሳቶም ግን ኣብዚ ዝሓለፈ ኣዋርሕ ዓመት ስትሬት ንጹር ብዝኾነ መንገዲ ኣይንቕበለካን ኢና ኣይኮንካን ኢሎሞ ሪጀክትድ ኮይኑ ተርዲምሎም ሓቲቱ ሪጀክትድ ኮይኑ ስለዚ መራሒ ናይ ግብፂ እንታይ ዝብሎም ዘሎ ንሕና ንሶማልያ ክንሕግዝ ኢና ክንብል ከለና ኢንተርናሽናል ሕጊ ንጥሕሰሉ ምክንያት የብልና ቻርተር ናይቲ ዩኒት ናትና እዩ ኤውሮፓ እንታይ እዮም ዝብሉ ዘለዉ ኣካል ናይ ኤውሮፓ እንድሕር ኮንካ ኣካል ናይ ኔቶ ተኮንካ ኣርቲክል 5 ንዝኾነት ሃገር ናይ ኤውሮፓ ተተንኪፍካ ኩልና ክንከላኸለልካ ኢና ክብሉ ከለዉ ሃገራት ዓረብ ድማ ናቶም ኣለዎም ኣብቲ ቻርተር ናቶም ድማ ንሓንቲ ኣባል ሃገር ዝሃረመ ኩላተን ተኣኪበን ክሕግዝዎ ከም ዘለዋ ግዴታ ኣለወን ኩሎም ክገብርኦ ናይ ገብርኦን ይደዝማተር ግብፂ ክትገብር ከላ ግን ሙሉእ ተቐባልነት ኣለዋ ምክንያቱ ልኡላውነት ናይ ሶማልያ ንምትግባር ይገብር ኣለኹ ስለትብል they have a right ነዚ ክክልክሎም ዝኽእል ሓይሊ ኢንተርናሽናል ኦርጋናይዜሽን የለን ሶ ንኢትዮጵያ ስትሬት ፎርወርድ እዚ መልእክቲ እዚ ነጊሮሞም ነይሮም እዮም ኣቐድም ኣቢሎም ፕሬዚደንት ናይ ሶማልያ ንግብፂ ከይዱ ከሎ ዝበልዎ እዩ እዚ ዝገብርዎ ዘለዉ ምትእትታው ናይ ኣፅዋር ድማ በዛ መንገዲ እዚያ ክንርድኦ ከለና very easily ክርዳእካን ከተንብቦን ትኽእል እዩ ማለት እዩ As per reports, the weapons include anti-aircraft guns and artillery. Somali Defence Minister thanked Egypt in a social media post. The minister was himself present at the port during the delivery and was overseeing the offloading of arms. He said Somalia has passed the حمول زريف نعقات فريق ازبع التبو ملحق ملازبو تحسس سلمي لو ما كنت مالي أمينة أمينة مريض عقا حيزة نسينة أمينة أمينة مريض So انتهينا نرجع لنا بس انتهينا نرجع هنا خلي مالي بحري ኤርትራ ንልኡላውነት ናይ ሶማልያ ዝለዓለ ኣበርክቶ ትገብር ዘላ ሃገር ምዃና ሶማልያውያን ይገልፅዎ ኣለዉ ሶማሊ ናው ዝብል እንታይ ኢሉ ነይሩ look at the excellent new Somali soldiers newly arrived back home trained in Eritrea thank you for Eritrean brothers step by step Somalia will be stronger እንታይ እዮም ዝብሉ ዘለዉ እዚኦም ሰራዊት እዚኣቶም ኤርትራ ዘሰልጠነቶምን ዝመልመለቶምን ብመርከብ ገይሮም ናብ ሶማልያ ከም ዝኣተዉ ኣፅዋር መን ይህብ ኣሎ ግብፂ ይህብ ኣሎ ሰራዊት ሰልጠነ ድማ ካብ ኤርትራ ናብ ሶማልያ ኣትሎ ስለዚ ሶማልያ ቀስ ብቀስ ሰራዊታ ልኡላውነታ መሬታ ንምሕላው ኩሉ ዝከኣላ ትገብር ከም ዘላ ኢትዮጵያ ድማ ነዚ ርዮም ኣሎ ተረዲዎም ኣሎ እንታይ ዓይነት ዴንጀር ይመፅኦም ከም ዘሎ ኣብዚ ስምዑ ሕጂ to Somalia. I mean, it's a very good question. is it the GERD? It is the GERD. Or is there something else? It is primarily, as a political side, it is the GERD. Because Great Ethiopian Renaissance Dam. Because they feel that Egypt is losing its water, which is not. Rising in the Horn of Africa as Egypt delivers a significant shipment of military aid to Somalia. The warship offloaded arms in Mogadishu, with officials stating the support is to bolster Somalia's fight against terrorism and enhance national security. That they are destined to. ኢትዮጵያ ተረዲዎም ኣሎ ግብፂ ናብ ሶማልያ ዘምፅኦም ዘሎ ከምቲ ዝብልዎ ዘለዎ ልኡላውነት ናይ ሶማልያ ንምውሓስ ድዩ ሶማልያ ርግእቲ ሃገር ንክትከውን ዝተገበረ ድዩ ነው እንታይ ብላ ኣለዚ ፕሮፌሰር እዩ ፕሮፌሰር ናይ ኢትዮጵያ እዩ ኖ ንዖም ኣምፅኡ ዘሎ ጉዳይ ናይ ገርድ እዩ ናይቲ ኣባይ ዝበሃል ግድብ ናይቲ ዲጋ ኢንተረስት ናቶም ንምሕላው እዮም መፅኦም ዘለዉ የስ ግን እቲ ሕቶ እንታይ ክትገብር ትኽእል እዩ ግብፂ ብተደጋጋሚ ከም ንሪኦ ዘለና one of those stories is this one ብተደጋጋሚ ነዚያ ዘረባ እዚኣ ላዕልን ታሕትን እዮም ዘብልዋ ዘለዉ ኤርትራ ግብፂ ሶማልያ ሓድሽ ኣላያንስ ክገብራ ከም ዝኽእላ ኣብ ተግባር ይገብሮ ኣለዋ ብሓደ ተኣኪቦም ክፍርሙን ክፃወት ሰለብሬት ክገብርዎ ናይ ራህናን ኣብ ተግባር ግን ንሪኦ ኣለና ግብፂ ሚሊታሪ ኢኩፕመንት ከምኡ ድማ ትሬኒንግን ፀረ ነፈርቲ ፀረ ታንኪ ካልእ ዓበይቲ ሚሳይላት ዘለዎ ኣፅዋር ኣርመርድ ቪሄክልስ ናብ ሶማልያ እትያ ከም ዘላ ንርኢ ኣለና ሕጂ እውን ብሕጂ እውን ከተምፅእ ምዃና ከም ሕጂ እትያ መበል ካልኣይ ግዜ ትእቱ ዘላ ዓቢ መርከባት እዩ ከም ዝነበረ እዩ ዝነገር
ኤርትራ ድማ ሓደ ካብቲ ቀንዲ ዘድልዮም ንሶማልያ እንታይ እዩ ሰራዊት እዩ ዘድልዮም እኹል ሰራዊት ስለ ዘይብሎ ምክንያቱ እቶም ኢትዮጵያውያን ዝገብርዎ ዘለዉ ንክትፈልጡ ማለት እዩ ከምዚ ንውግእ ንጉስጉስ ዘለና ዝመስለኩም ሰባት ክህሉ ክእል እዩ ናይ ኩናት ምጉስጓስ ቀዳሞትን ልዕሊ ኩሉ እሳቶም እዮም ክንድኦም ንኩናት ዝጉስጉስ እውን የለን ፅንሒ ለከርየኩም እየ ክሳብ ክንደይ ንኩናት እናጎስጎሱ ይውዕሉ ከም ዘለው ሓደ ካብቲ ዝበሃል ዘሎ እዚ ጉዳይ እዛ ስእሊ እዚኣ ብተደጋጋሚ ሸር ክትከውን ይሪኣ ኣለኹ እዛ ስእሊ እዚኣ ግብፂ እንታይ ክትገብር እያ ትፍትን ዘላ ንኢትዮጵያ ኮምፕሊትሊ ኤንሰርክል ክትገብራ ከም ትኽእል ሓደ ሶማልያ ንኢትዮጵያ ብኩሉ መንገዲ ንክትከባህ ዝበለፀ ዕድል ከም ዝገብረሎምን ስለዚ እቲ ናብ ሶማልያ ዝኣቱ ዘሎ ኣፅዋር ነቲ ሶማሊላንድ ንምቁፅፃር እውን ክጠቕሞም ምዃኑ ንሶማልያ እዩ ዝንገር ዘሎ ሶማልያ ሰራዊታ እንድሕር ሃኒፃ ንሶማሊላንድ እውን ክጥርንፋ ከም ትኽእል እዩ ዝንገር ዘሎ ትገብርዎ ድዮም ኣይገብርዎን ዊ ዶንት ኖ ሓደ ሶማልያ ስለ ዝኾነ ልብላውነታ ንምርግጋፅ ልዕሊ ኩሉ ግን ሶማልያ ክንምንታይ ሰፊዕ ዶብ ምስ ኢትዮጵያ ከም ዘለዋ ክትሪኡ ኣለኩም ምስ ሱዳን ክንምንታይ ዶብ ከም ዘለዎም ግብፂ ክትሪኡ ኣለኩም ምስ የመን ዝቀረበ ዝምድና ክገብሩ ዝኽእሉ ግብፂ እዮም ምክንያቱ የመን ወይ እውን ሑቲ ነቲ ባሕሪ እኩት ኣቢልዎ ከሎ ግብረ መልሲ ክቡ ይደለዩ ወላ ሓንቲ ኣይበሉን ኣለዉ ዝኩሉ ክሳራ እናወረዶም ከለዉ ስለዚ ነቲ ሑቲ ዝገብሮ ዘሎ ግብፂ ይድግፎ ከም ዘሎ እዩ ዝንገር ኣትሊስት ኣንፃር ዶብ ኣይበሉን ምስ ደቡብ ሱዳን ከም ዓቃብ ሰላም ኮይኖም ክኣቱ ከም ዝኽእሉ እዩ ዝንገር ዘሎ ኤርትራ ድማ እቲ ዝዓበየ ስትራቴጂካዊ ቦታ ዘለዎ እዩ ኣብ ኤርትራ ክበሃል ከሎ ቀዳማይ ናብቲ ናይ ትግራይ ጉዳይ እዩ እቲ ገይም ክኸውን ናይ ትግራይ ጉዳይ ድማ ፅንሒ ኢለ ክነግረኩም እየ ዘገርም ምዕባለታት እዩ ዘሎ ኣብቲ ናይ ትግራይ ጉዳይ እዚ ከዓ ብኩሉ ክርዳእና ዘለዎ እዩ ሕጂ እንታይ ዝብል ዘሎ እዚኦም ኢትዮጵያውያን ኦልሬዲ ተረዲዎም ኣሎ ነዚ ጉዳይ ተረዲዎም ኣሎ drop of the Nile water as a resource repeatedly it seems they are blind to the fact that Nile begins in Ethiopia 86% of the water of the Nile is emerged from Ethiopia they simply put aside the very fact that even based on international law, Ethiopia has the right to develop and to utilize and use the Nile as long as it doesn't stop the flow of the water. By the way, naturally, the law of nature is impossible. እንታይ እዮም ዝብሉ ዘለው ብክልተ መንገዲ ክርዮ ክንክእል ኣለና ሕጂ ናይል ንሕና ኢና ንውንኖ ንሕና ኢና ድሌትና ክንገብሮ ንኽእል ግብፂ መፅያ ዘላ ድማ ነቲ ናይል ንምቁፅፃር እያ መፅያ ዘላ እዮም ዝብሉ ዘለው እቲ ፕሮፓጋንዳ ናይ ኣቢ እንታይ ኢሎም ይፅሕፉ ኣለው እዚ ስእልታት እዚኦም ሸር ዝገብሩ ዘለው ንሶማልያ ሲ ቁርስናትና ንምሳሕ ከማ ናይ ተፅናሓና ኣብ ግዜ ቁርሲ ወዲና የለና ስለዚ ናይ ሶማልያ ወዲና ቀልጢፍና ንግብፂ ኣዳኺምና ናብ በርበራና ናብ ሶማሊላንድ ክንከይዲና ንሱ ንዓና ዘዋፂ ይብሉ ኣለው እቲ ስእሊ ሸር ዝገብርዎ ዘሎ ትሪእዎ ኣለኹም ኣፅዋር ናይ ሶማልያ 13,000 ሰራዊት ኣለዋ ወላ ሓንቲ ዓቕሚ የብላን ብምባል እዮም ዝገልፅዋ ዘሎ ንሶማልያ ናይ ኤርትራ ግን ከይፈተው እንታይ ገይሮም ኣለው 300,000 ሰራዊት ዘለዋ 14 ነፈርቲ ኩናት ዘለዋ ናቶም ከ 500,000 ሰራዊት ዘለዎ 14 ነፈርቲ ከም ዘለዎም ከምኡውን ንጅቡቲ 8,000 ሰራዊት ዘለዋ ንኩሉ ሶማሊ ሱዳን 100,000 ሰራዊት ዘለዋ ኤርትራ ሓያል ምዃና ወላ እውን ኤርትራ ሓደ ካብቶም ንኤርትራ ከዳኸም ዝፍትን እዩ ኤርትራ ሓያል ምዃና ግን ፅቡቅ ገይሩ ዝፈልጥ ግብፂ እውን ሓያል ምዃና ነፈርቲ ኩናት ክሳብ ክንደይ ከም ዘለዋ ፈሊጡ ኣሎ እዚ ጎስጓስ ናይ ኩናት እቲ ናይ ትዕቢት ንክንኣልዮም ንክነውድቆም ዝብል ጎስጓስ ካብ መዓልትና መዓልቲ እዮም ዝጥቀምሉ ዘለው እዚ ድማ ነቲ ዞባ ኣብ ሓደ ጫፍ ኣብፅሕዎ ዘሎ ክንብል ከለና ካብ ዜሮ ዝተበገሰ ከም ዘይኮነ ኣብዚ እውን ብሰፊሑ ይዛረብሉ እዮም ብፍላይ ናብ ኤርትራ ክበፅሕ ከሎ እቲ ጉዳይ ፅቡቅ ገይሮም እዮም ክዛረቡ ዝፍትኑ with Ethiopia. At the United Nations General Assembly, Egyptian Foreign Minister Badr Abdelhadi held meetings with his counterparts from Somalia and Eritrea, highlighting shared goals of regional security. But beneath this diplomatic language lies growing concern in Addis Ababa. Since January, tensions between Ethiopia and Somalia have escalated due to Ethiopia's agreement with Somalia. So Ethiopia እዚ ኤርትራ ሶማልያ ከምኡን ግብፂ ገይሮሞ ዘለዉ ዩኒቲ ትዝለዓለ ስጋት ይፈጢሩሎም ዘሎ ኣብይ ኣሕመድ ድማ እዚ ጉዳይ እዚ ኣዝዩ ከቢድ ምዃኑ ፈሊጡ ኢቨን ኣፅዋር ናብ ሶማልያ ክእቱ ጀሚሩ ከም ዘሎ ቪድዮታት ሰርኩሌት ክገብር ኢና ኣለና ኣብ ካልእ ግዜ ብሰፊሑ ከምፃልኩም እየ ግን እዚ ኣፅዋር እዚ ኣብይ ኣሕመድ ናብ ሶማሊላንድ ዝሰዶ ዘሎ ታንክታትን ኣርመርድ ቪሄክልን ከም ዝኾነ እዩ ዝንገር ዘሎ ስለዚ ኣፅዋር ናብ ሶማሊ ይእቱ ከም ዘሎ ባይ ደ ወይ እንታይ ዝብል ዘረባ እውን ኣሎ እቲ ኣልሸባብ ዝበሃል ግብረ ሽበራዊ ሓይሊ ኢትዮጵያ ከም ትዕጥቆን ገለ ክፋል ሓደ መፅናዕቲ ናይ ስለያዊ መፅናዕቲ ናይ ኣሜሪካ ናይ ሶማልያን ዝረኸብዎ ኢቨን ሰራዊት ናቱ ናይቲ ኣልሸባብ ኢትዮጵያውያን መበቆል ዘለዎም ብዙሓት ከም ዘለዋው ዝገልፅ ሓበሬታ ወፂኡ ነይሩ ስለዚ እቲ ኣልሸባብ ዝበሃል ኢትዮጵያ ኢንዳይሬክትሊ ከም ትዕጥቆን ንዕኡ ንምክልኻል ንሳ ተኣቱ ከም ዘላን ዝኽተልዎ ታክቲክ እውን ከም ዝኾነ እዩ ዝንገር ንምትእትታው ዝጠቕሞም ዝነበረ ሓይሊ ከም ዝኾነ ኣብዚ እዋን እዚ ግን ሶማልያ ብዝኾነ ይኹን ዋጋ ንኢትዮጵያ ሰራዊታ ካብቲ ሃገር ጠቕሊላ ከም ትወፅእ ክትገብሮ ኣለዋ
نتنا عقب سلام الله عندما بجك إثيوبيا تم كالوت جبس دما نتبوتا كتكو كم زلوا جبس بخلت من قد كعت بولا ميدالي له حدا كم عقب سلام قال هاي دما بايلاترال ريليشن شيب سلازلهم كم تنا تركي نحيل بحري كمون سلت أنا سراويت نما أتيزلو كم دما أنا جبس توسق سراويت كعت خمزلو لذي 10 شيء سراويت تيلنا 5 شيء أن من تاي خونز غلي زبال زلو تحمش شيء ني كم عقب سلام كوين خاط خلو قال 5 شيء دما ستا حيلي ناي سوماليا نمعباي أصوار كم زي اليوم لذي سوماليا كم حجر دون خطبل إيرترا عبترا تساوزلا إيرترا عبترا سلا تساوزلا دما إيرترا كم حنت عباي صلايتهم جيروم يمزري وازلو إيرترا جن أبزي every right هاللوا نزل خد جبر مهنياتو كندم سركمينا كنبلعكمينا بحرنا تنايو أبت بحر دما زجبر واجه هنكفل لنا أبي إيرترا جاز فص أبنايو كن الريال لنا زبلو دبلومات زلوا هجرنا نزارب زلنا أفهم كفيتهم أبي إيرترا زلوا بوليتيكا إننا هنطلنا اتبحر دما زجبانايو نعوز خون واجه نخفل دما كله قبول نجار كم زخانة يمزاربو حالو دما نزه قافست تكيمم إثيوبيا بعلم زلوا زلوي حدا إثيوبيا في تاريخ تسعيرة يتفلتنا بمبال بزعج زي مزجهرو زعد دما تايلهم ملسلو مالهم إثيوبيا كنديك زي تسعيرة حلافو تهدراتنا تكم إيرترا ماري خاطو زنبرتيا فرجهون أب 7 شعات سوماليا سعراتكم حبر السوفيت كالوت كوبان يمن مزيوم يمرديونكم أبتسان حدا دما كساب منقصتهم زودق تانكتاتنا يا إيرترا أدي سابارا كيلاتكم زنبرة أيتروس تاريخ بمبال دما كالوت كأرموهم نسمع لنا كل زي زربازجن كابزي يرست بقى سيكونن تي أمونغو إيرتران سوماليان جبس أنت غير زلو لعول ترجم كم زلوهم نيتيوبيا عندما عاب فرهن رعدن فتير لمالو اتزغادة كفال جن أبزي زلو حج أبزي سمع ገብረ ሚካኤል የትግራይ ጊዜያዊ አስተዳደር ምክትል ርዕሰ መስተዳደር ጀነራል ጻድቃን ገብረተንሳይን ስልጣን ለመጠቅለልና የቆየ ቂማቸውን ለመወጣት ይፈልጋሉ በማለት ተችተዋል። የጊዜያዊ አስተዳደሩ ባለስልጣናት ህወሓት ሰላም እንደማይፈልግ አድርገው ያቀርባሉ ያሉት ደብረጽዮን ይህ ግን የተሳሳተ ፍረጃ ነው በማለት ባለፈው ቅዳሜ መቀሌ ውስጥ በተካሄደው ህዝባዊ ስብሰባ ላይ ወቅሰዋል። ደብረጽዮን እነጌታቸው ተኩስ አቁም እንዲፈራረሙ ፕሪቶሪያ ሲላኩ ከተሰጣቸው ስልጣን ውጪ በትግራይ ጊዜያዊ አስተዳደር የሚያቋቁም ስምምነት ተፈራርመው ተመልሰዋል ብለዋል። ደብረጽዮን በደቡባዊ ዞን በተካሄደ አንድ መድረክ ላይ ጀነራል ጻድቃን እሱና እነጌታቸው ሰላም ፈላጊ እንደሆኑና እንታይ ዝበሃል ዘሎ እዚ ጉዳይ ናይ ትግራይ ናብ ዝለዓለ ደረጃ እንዲበፅሕ ዘሎ ሓደ ካብቲ ሚድያ ናይ ኢትዮጵያ ብወቅዕ ክዛረበሉ ጀሚሩ ዘሎ ነጥቢ ግን እንታይ እዩ ከምዚ ትሪእዎ ዘለኹም ጌታቸው ረዳ ኣብዚ እዋን እዚ ምስ አብይ አሕመድ ኮይኑ ይሰርሕ ከም ዘሎ ናይ ዶክተር ደብረጽዮን ጉጅለት ናይ ህወሓት ድማ ንዕዑ አይዞሌት ክገብርዎን ከአልይዎን ይደልዩ ከም ዘለዎ እዚ ብወግዒ ወጪ ዘላ ኣብዚ ጉዳይ እዚ ወላ እውን እቲ ማይ ካሜሩን ከዓርቆም ከም ዘይክል ፈሊጡላ ኣብዚ እዋን እዚ ከም ዝብል ሓደ ካብቲ ናይ ፕሮፓጋንዳ ሚድያ ትግራይ ኦንላይን ዝብሎ ገሊፁ ነይሩ ማይ ካሜር ነቲ ፖለቲካ ሽግር ክፈትሖ ከም ዘይከኣለ ኣብዚ እንታይ ገይሩሎ ጌታቸው ረዳ ነቲ ሰራዊት ናይ ትግራይ ዝበሃል ንዕዑ ስልጣን ክልዎ ግዚያዊ መንግስቲ ኣብ ትሕቲኡ ንገብሮ ነቲ ሰራዊት ምስ ፈተነ ህወሓት ኢሎሞ ኪድብያ ኢሎሞ ዝነዓኻ ዝምልከት ጉዳይ ኣይኮነን ግዚያዊ ምምሕዳር ጥራይ ስርሑ ሰራዊት ኣብ ትሕቲኡ ይኮነን እዚኣ ጉዳይ እዚኣ ኦልሬዲ መበገሲ ናይ ኩናት ክትከውን ከም ትኽእል ኢና ንርኢ ዘለና ምስ ኣቢክ ውግእ ክጅምሩ ከለዉ እውን ተመሳሳሊ እዩ እቶም ፕሮፓጋንዳ ናይ ኣቢ ዝገብሩ እንታይ እዮም ዝብሉ ዘሎ ንጌታቸው ረዳ እቲ ሪፐብሊካን ጋርድ ዝበሃል ሰራዊት ንኣብይ ኣሕመድ ኣብ ኣዲስ ኣበባ ዝከላኸለውን ወይ ዝሕልዎ ዘሎ ንጌታቸው ረዳ እውን ንሶም ቶም ሰራዊት ይሕልዎ ከም ዘለዎ ፕሮፓጋንዳ ክነፍሑ ጀሚሮም ኣለዉ እቶም ሪል ፕሮፓጋንዲስት ናይ ኣቢ ማለት እዩ ኣብ ካልእ ግዜ ከምፃልኩም ሎሚ ይቀረብ ኳን ኣለኹ ስለዚ ዶክተር ደብረጽዮን እንታይ ዝብል ዘሎ ሰራዊት ናይ ትግራይ ወዲ ወረደ ዝርከቦም ገለመለ ምስኡ ከም ዘለዉ ህዝቢ ድማ ሞቢላይዝድ ይኸውን ከም ዘሎ ንጌታቸው ረዳ ክጉሕፍዎ ይደልዩ ከም ዘለውን ተጋሩ ድማ እዚ ኣብ ትግራይ ዘሎ ሓይሊ እዚ ናይ ዶክተር ደብረጽዮን exactly I am not very sure about this but ርክብ ምስ ግብፂ ከም ዘሎ ኢና ንርኢ ዘለና ማይ ካሜር ድማ ከዓርቆም ዘይፈተነ ወይ እውን ገለ ክገብሮም ዘይፈተነ ኣጀንዳ ስለ ዝኾነ ጌታቸው ረዳ ናብቲ መንገዲ መሪፁ ኣሎ ግን ኣሜሪካ ድዋጆ ክፃወት ትፍትን ደላያ ኣሜሪካ ኣብዚ እዋን እዚ ዋላ እቲ ሚኒስትር ጉዳያት ወፃኢ ናቶም ናይ ኢትዮጵያ ማለት እዩ ኣብ ምስ ተራኺቡ ነይሩ ኣብዚ ክንሪኦ ንኽእል ኢና ሚኒስትር ታዬ አጽቀሥላሴ የውጭ ኃይሎች ወደ ሶማሊያ የሚልኩት ጦር መሳሪያ በአሸባሪዎች እጅ ሊወድቅ ይችላል በማለት ከተባበሩት መንግስታት ድርጅት የፖለቲካና የሰላም ግንባታ ጉዳዮች ረዳት ዋና ጸሐፊ ሮዝሜሪ ዲካርሎ ጋር ከኒውዮርኩ የተባበሩት መንግስታት ድርጅት ጠቅላላ ጉባኤ በተጓዳኝ በተነጋገሩበት ወቅት ስጋታቸውን ገልጠዋል። ታዬ ይህን ያሉት ግብጽ
ሚኒስትር ጉዳያት ወፃኢ ናይ ኣብ ኣሜሪካ ብዙሕ ፃዕሪ ክገብር ዝፍትን ዘሎ ሓደ ካብቲ ምስታ ናይ ሚኒስትሪ ናይ ኣሲስታንት ሰክረታሪ ኦፍ ስቴት ናይ ኣፍሪካ ትበሃል ምሳ ከም ዝተረኸበን ምስ ማይክ ሃመር ከም ዝተረኸበን ነቲ ጉዳይቲ ብፍላይ ኣብ ሶማል ዝኣቱ ዘሎ ኣፅዋር ገለ ነገር ክግበረሉ ከም ዘሎ ብዙሕ ከም ተዘራረበ ዝነግር ዘሎ ስቴት ዲፓርትመንት ግን ኣብ መንጎ ግብፅን ኢትዮጵያን ዝኾነ ወይ ኢዱ ከም ዘይሕውስትም ክብል እዩ እንተ ኢዱ ድማ ንግብፂ ክሕግዝ I'm very sure about this ንግብፂ ጠጠው ከብላ አንጻር ግብፂ ጠጠው ክብላ አይክልኒ ስለምንታይ ክንደይ ዘነገረኩም ጉዳይ ናይ ቃዛ እስራኤል ኣብ ሊባኖስ ትገብሮ ዘላ ጉዳይ ሃገራት ዓረብ ኣብ ኣኽር ደረጃ በፅሐን ከም ዘለዋ እጂ ኣከምዚ ኩነታት ከለዋ ንሃገራት ዓረብ ክኸስር ዝኾነ ይኹን ፖሊሲ ክገብር አይክልኒ ኣቢ ኣብዚ ዋን እዚ very bad timing ዝኾነ ዕድል የብሉ ኣሜሪካ ብፍሉይ ቆላሕታ ክትገብረሉ ትኽእልና ቻይና ብፍሉይ ቆላሕታ ክትገብረሉ ትኽእልና አንጻር ግብፂ ድማ he has no chance that's why ናይ ኤርትራ calculation is working perfectly ኣብዚ ዋን እዚ ምስ ግብፂ ትገብሮ ዘላ ኣላያንስ እቲ ዝበለፀ ግዜን ምስቲ ካልእ broader strategy ናይ ኤርትራ ምስ ራሻ ምስ ቻይና ምስ ብሪክስ ምስ ካልኦት ዘለዋ exactly ምሱ ንታሕቲ ክወርድ ከሎ ድማ ምስ ስዑድያ ከምኡውን ምስ ግብፂ ትገብሮ ዘላ ኣብ ሱዳን ኣብ ሶማልያ ልክዕ ኮንሲስተንት ዝኾነ ፖሊሲ ትኽተል ዘላ ኤርትራ ኣብ ናይ ካልኦት ጉዳይ ድማ ኢዳ ትእቱ የላን እዚ ድማ እቲ ዝበለፀ ስትራቴጂ ክኸውን ይኽእል እዩ እዚ ስለ ዝኾነ እቲ ደንበዕኒኒ ካልእ ዕላማ ዘይብሎም ኩሉ ግዜ ንዝጠፈሸ ፖሊሲ ከሳስዩ ድሕር ዘይብሉ ዝብልዎ ዘለዉ ስምዕዎም ናይ እዚኣቶም ሓራ ናይ ኤርትራ ናፅነት ናይ ኤርትራ ከምፅኡላ እዮም እንተኢሎምካ ተስፋ ክትቆርፅ ጥራይ ዘለካ ስምዕዎ እዚ ሕጂ እንታይ ይብላ ኣሎ ኣብዚ ስምዕዎ እስከ ኣነስ ይስክሕ ህዝቢ ሰላም ክረክብ ኣሎ ሰላም እየ ዝደሊ ክትብል ከለካ ስለዚ ሻዕብያ ኣብዚ እዋን እዚ ንደብረፅዮን ናብ ቅድሚት ብምምፃእ ናብ ስልጣና ደይብካ ንሕወሓት ሙሉእ ባህርያ ናይ ኤርትራ ጌርካ ንኣዲስ ኣበባ ጉዕዞ ምግባር እዩ እዚ ናይ ኤርትራ ድሌትን ሓሳባትን እዩ ኢሳያስ ነዚ ከመይ ገይሩ ከም ዘተግብሮ ይፈልጦ እዩ እቲ ሓንቲ ከቢዳቶ ዘላ ናይ በዓል ጌታቸውን ፃድቃን ዝበሃል ሰብ እዩ ፃድቃን ዝበሃል ሰብ ከም ሽሙ ነዛ ኣብዛ ቀርኒ ኣፍሪቃ ዘላ ፖለቲካ ንብሙሉኣ ብቅድሚት ኮይኑ ዝመርሓ ዘሎ ከም ቀንዲ ማእከል ስሕበት ኮይኑ ዘሎ ናይ ፖለቲካ ፃድቃን ፀላእቲ ይፍተውዎ ይፅልእዎ ኩሎም ደገፍቲ ሕወሓት ብፃድቃን ኢልካ ክትዛረብ ከለካ ምስ ሰይጣን ጥራሕ ዘይኮነስ እስቲ ዲያብሎስ እዮም ዝብሎ ኣቦታት እቲ ሓያል ሰይጣን ዲያብሎስ እዩ ዝበሃል ሰይጣን ኩሎም ዓይነት መናፍስቲ እዮም ሓያል ሰይጣን ግን ዲያብሎስ እዩ ዝበሃል ስለዚ ካብ ሰይጣን ሓሊፎም ምስ ዲያብሎስ ከተኣሳስርዎ ይፍትኑ መራሕቲ ሕወሓት ወይ ከዓ ናይ ሕወሓት ደገፍቲ ንፃድቃን መራሕቲ ሻዕብያ ድማ ካብኦም ብዝገደዱ መራሕቲ ወይ ፃድቃን ከዝመፅኡ ተኽሊል ገብሩ ኣስራት መፅኡ ካስታይላውን ፕሮፓጋንዳ የነፍዕለው ናይ ደብረፅዮን ጉጅለ ናይ መሃይም ናይ ገታቸው ናይ ምሁራን ፃድቃን ክፅዋዕ ከሎ ቀጥቀጥ እዮም ዝብሉ ፃድቃን ክፅዋዕ ከሎ ቀጥቀጥ እዮም ዝብሉ ኣብይ ኣሕመድ ንባዕሉ ንፃድቃን ሓደ ዓብይ እሴት ገይሩ እዩ ዝሪኦ ኣብ ኢትዮጵያ ፃድቃን እዚ ትርእይዎ ዘለኹም ሓደ ካብቶም ተቃወምቲ ትግራይ ትዕወት ኢሉ ማይ ዓሚኹ ዝተረፈ እዩ ህወሓት ዝበለፀ ውድብ ኢሉ ማይ ዓሚኹ ዝተረፈ እዩ ሕጂ ተስፉ ናብ መን ተሪፋ ኣላ ናብ ፃድቃን ተሪፋ ኣላ ፃድቃን ግን ተጋሩ ክገልፅዎ ከለዉ ድሓን ኣነ ናተይ ፊድባክ ክሃብ ከለዎ ተጋሩ ኣብቲ ኩናት ዝፈልጥዎ ኣብዚ ሕጂ ዝነበረ ኩናትን ትማልን ዝፈልጥዎ እንታይ ይብሉ ኣለዎ ስምዑ ምክንያቱም ሕዚ ስልካ እዚ ከሰጋግረና እዩ ከምዚ ዓቅሚ የለን ተፈለየ ዓቅሚ ዘለዎ ሰብ የለን መጀመርያ ክልተ ዓመት ሙሉእ ኣብዚ ኩናት ነይሩ እዩ ጫፍ ስልጣን ሒዙ ተሓታቲ እዩ ዓቅሚ እውን ተራእዩ እዩ ንፃድቃን እዩ ትዛረብ ዘሎ ባይ ዘ ወይ ብሄርተኛ ከዓ የኾነ ግልፅ እያ ትኾነ ይትኾን ናቱ ፖለቲካ ፍልስፍና ምስ ኦሮሞ ኮንካ ምስራሕ ይከኣል እዩ እያ ትብል በቃ ካይል ይብል ብዝርዝር ካልእ ግዜ ክነዋግዕሉ ንኽእል ይኾን ብጣዕሚ ዝፀንሐ ናይ ስልጣን ድሌትካ ኣለዎ ብጭቡጥ እውን ይሰርሐሉ ብጭቡጥ እውን ዝንቀሳቀስ ዘሎ ሕዚ እሱ እዩ ከመይ ገይሩ ብምሁራን መውፅኢ ግዛዕ ዝብል ካልእ እዋን ኣነዋግዒና ክሳብ 2000 ዓመተ ምህረት ወያነ
1998 ክሳብ 2000 ዓመተ ምህረት ወያነ አንጻር ኤርትራ ዘባርዓቱ ኩናት ቀንዲ ኣዛዚ ሰራዊት ኢትዮጵያ ኮይኑ ዝነበረ ኣብ ግንባር ጾርናን ዓሰብን ንወያነ ዘጋጥሙ ዓበይቲ ስዕርታት ዋና ተሓታቲ ስለ ዝነበረ ድሕርቲ ፍሽል ኩናት ቀዳማይ ሚኒስትር ኢትዮጵያ መለስ ዜናዊ ጀነራል ጻድቃን ገብረትንሳኤ ካብ መዝነቱ ከም ዘልገሶን ከም ዘባረሮን ኣብዚ ምዝካር ኣገዳሲ እዩ። ካብቲ ግዜ ክሳብዚ ዳሕረዋይ ኩናት ናይ ሕዳር 2020 ዓመተ ምህረት ኩናት ዝጅመር ጻድቃን ኣብ ናይ ንግዲ ስርሑ ኣብ ኢትዮጵያን ትምህርቱ ኣብ ወፃኢ ሃገራትን ይገብር ነይሩ። ስለዚህ ካብቲ ነዊሕ ዓመታት ከይፈተወ ፈቲ ዘይኮነስ ከይፈተወ ጻድቃን ማለት ኣብ ኢትዮጵያ ሓደ ዓቢ ናይ ኢትዮጵያ እሴት ገይሩ እዩ ዝርዮ ኣሰት ክብል እሴት ትብል ዘሎ ሓደ ሰብ እዚኣቶም እዮም እቶም ነቲ ኣብ ደንበ ተቃውሞ የኣይ ሃገር ከነትሕን ኢና ኣጋዝያ እንዶ ሃገረ ትግርኛ ዶ ናበሉ ንክንደይ ሰብ ኮለል የብሉ ነይሮም ሎሚ ኩላቶም ፈሊጦሞም በይኖም ክዛረቡ እዮም ዝውዕሉ ኣብቲ ቻነሎም ዝሰምዖም ሰብ የለን because ኩሉ ተሓሶቶም exposed ስለ ዝኾነ they mean nothing ተራ ዘረባ እዮም ዝዛረቡ ምስጢር ኣለና ሓበሬታ ኣለና ናበሉ ኣብቲ ግዜ ኩናት ጽቡቕ ከይዶም እዮም ሰብሩ የሎም ነይሩ ኣሽሓ ሰብ ይዕዘቦም ነይሩ ኩሉ ትዝብልዎ ዝነበሩ ግን ሓሶት ስለ ዝኾነ ኣብቲ ኩናት እውን ዝኾነ ይኹን ለውጢ ስለ ዘይብሎም ንኣብነት እዛ ቪድዮ እዚኣ ለንቀነ ደምፅዋ ዘለዎ እያ ኣይደ ኣበይ ክረኽባ ይኽእል ናይ ሻዕብያ ሓይሊ ዘንፀባርቕ ኢሎም ዝገበርዋ እያ I wish I could find that ኣካል ግዜ ከም ጻልኩም እየ ሻዕብያ ክሳዕ ክንደይ ሓያል ምዃኑ ዝገልጽ ኢሎም ዘውፅዎ ነይሩ ግን እዚ ረይዎ እዚ ትሪእዎ ዘለኹም ናይ ዓቢ ሰራዊት እዮም ዝስእልዎም ዘለው ሻዕብያ ታንክታት ምሒቑ ክወፅእ ከሎ ክላክ እናገበሩ ይኸዱ ወዚ ሰራዊት ናይ ሻዕብያ እዩ ክላክ ይገብሩሎም ኣለዉ ነቶም ናይ ኢትዮጵያ ይርይዎም ኣለዉ እኮ ወላ ሓንቲ ክገብሩ ይክእሉን እዮም ሸወት እንካ አስገባኝ እያስቆምኩ ነው ግን እንካ አሁን እንትን ብሎ አስገባኝ ታንኩ ተወሲዲ ይደለ ታንኩ ሓድፍ ኮለ ሰዓለ ይብለና ያይ ንሳቶም ሲ ሓበሬታ ከነውፅእ ንኽእል ኢና ኢሎም እዮም ማንካ ተሰሪቑ ኩባያ ተሰሪቑ ታኒካ ተሰሪቑ ድስቲ ተሰሪቑ ክብሉ ከለዉ እዚ ዝስረቕ ነይሩ እቶም ካልኦት በዓል ሚስተር ጋርበጅ ሚስተር ትራሽክ እንታይ ይብሉ ነይሮም ከቕንዑኻ ኣተዞም ጀነራል እዚኣቶም ከቕንዑኻ ዝብሎም ዝነበረ ሓደ ብሓደ ጉዶም ወፅዩ ተጋሩ ንባዕሎም እዚኣቶም ትርጉም ዘይብሎም ሰባት እዮም ብምባል ክጉሕፎም ይቀዳደም ኣሎ ስለዚ ህዝቢ ዝፈልጦም ነዚኦም እዮም እቶም እዚኣቶም በዓል ጻድቃን ከምፅዎም ኣይ ቲንክ እቲ ጻድቃን ዝበሃል ቁሩብ ገንዘብ ስለ ዝነበሩ ሃብታም ስለ ዝኾነ ፋንዲ ይገብሮም ነይሩ ዝበሃል ነዞም ትግራይ ትዕወት ዝብሉ ዝነበሩ ብዙሓት ክፋላት ፋንዲ ይገብርዎም ከም ዝነበሩ በዓል ንሱ እዮም ዝነግሩ ሎሚ ግን እታ ትግራይ ንባዕላ ኣብ ናይ በይና ሰርከስ ወይ እውን ሓሸውየ ናይ ፖለቲካ ስለ ዝኣተወት there's nothing much they can do ክገብርዎ ዝኽእሉ የብሎምን እቲ ጻድቃን ዝበሃል ንስልጣን ብኩሉ መንገዲ ከም ዝደለያን ብኩሉ ክትኮነሉ ከም ዘይካለትን ኣብዚ እዋን እዚ ኣቐድም ኣቢሉ ምክትል ናይ ዶክተር ደብረጽዮን ናይ ጌታቸው ረዳ እቲ ወዲ ወረደ ዝበሃል ጀነራል ድዩ ገለመለ ንሱ እዩ ነይሩ ንዕኡ ኣልዩ ምክትል ናይ ጌታቸው ረዳ በዓሉ ኮይኑሎ ኣብዚ እዋን እዚ ኮይኑሎ ጥራይ ዘይኮነ ከዓ ነታ ናይ ረዳ እውን ከዓልያ እዩ ዝደሊ ዘሎ ኣብታ ስልጣን ኮፍ ክብል እዩ ዝደሊ ዘሎ ትሰልጦ ግን ኣይትመስልን እያ ምክንያቱ እቶም ሕወሓት ሪኦሞ ዶክተር ደብረጽዮን ንባዕሉ ኣንጻሩ ካምፔይን ናቱ ጀሚሩሎ ምስ ናይ ጭፍራ ናቱ ክንደይ ግዜ ኢልዎ እዩ እዚ ሰብ እዚ ናይ ሰላም መሳርሒ ከም ዘይኮነ ኣብዚ ክዛረበ ከሎ ስምዑ ሰሜን ሸዋ ማለት ደሴ ሓሊፍና እናኸድና ናብ ሰሜን ሸዋ እናተፀጋዕና ድርድር ዶ ይድሊ ኢለ ኣነ ድርድር የድሊ ኢለ ብሰላም ይፍታሕ ዘሎ ምስ መን ኢና ክንደራደር እናባለ ዝፍክር ነረ ዘሎ ምስ መን ክንደራደር ተወዲኡ ቆይሉ ዋላ ሓደ ሰብ ዓጆኻ ተስፋ ይትቑረፅ ጎዝከ ይስእል ቀሚስና ነፀላና እናዘለና ኣቃሊስና ተቃሊስና 18 አንቀጽ ጽሒፎም ህዝቢ ትግራይ ክንከፋፍሎ ሳልሳይ ወራር ተዘይተሳፊዕልና ክንበታትኖ ኣብ ክልተ መራሕቲ ሰረቕቲ ክበሃሉ ነንባዓቶም ከይጠራጠሩ ህዝቢ ክጥርጥሮ ህዝቢ ነቲ ሓደ ጉጅለ ክውዕዶ ሓደ ጉጅለ ንባና ከም ዝመፅእ ኣይትጠራጠሩ ኣይተባሃለን ድዩ እዚ ኣይትፈልጡ ትፈልጡ ኢኹም ሓደ ጉጅለ ከዓ ከይዱ
أنا كن كوسدنا يخلنا وعلى قد يخلي يدساو وين صار قال خذ مصيو تقول قورا أسرات مصيو خاص هايلا ولي بروباغندا ينفعلو ناي دبرت أرجو جلّه ناي محاجم ناي قتاتشو ناي مهرات أزيد بعد انتينا نرزلنا بحفشة إليت ناي تجراي ناي موداتا متفاش ويون تفشنا ناي بوليتيكا كم زقات أمو كابز حجبت يحمى زلو سركس أنت من الباتيرات ناي موداتا مسناتنا كلاقبو التخيل مالتيو بعلاتهم كبلو خلونا نتزرب زيادة دس لازبلني كابافهم كن سمعوا أنت نيرات النجد I think I دالخوان زيادة خاص معوا حدا بسنع تقرواي حدا سيطان تقرواي سيطان سبن كفل زي يخل ودب كونه يخل نوعلو زنبر مقانا ايو بنات كاموت نسوك نبر بنات كاصلتت نسوك نبر بنات كهوكت نسوك نبر صباح حراكة وصكاية نابلة ما انتان نعو اختنبري يكون صراح زمان أب سنبل أكيوم 33 نفرتي كقاتلو خلو مو أبتي إمون زبها البوتا أبتي دلدول حلوان لو زبها البوتا جاقونو أكيوم متى ترقيت يا أخفت سمو خلو أبا حد يجينا تسوي مجبحيتو انقصو هاي لماريام متيما نصورر حيدو 33 نفرتي بقى عينتو كهما خلا حسابا أبين له سراويتي إثيوبيا مالي حجي نتي جبنا كوغوتوريو انت يجيلو اذا حدا كابتو بتيتاتكم ኢትዮጵያ 10 ከም ዝንተዝህልዋ እዚ ኣይ መወረዳን ኢልዎ ብክብሪ ቀበርዎ ኢልዎ ጣልያን ዝቆተሉ ኣብ በዓል ደበጭ ማእኸል አዲስ አበባ ኤርትራውያን እዮም ታሪክ ጅግንነት ናይ ህዝቢ ኤርትራ ናይ ሰራዊት ናይ ኤርትራ ናይ መንእሰይ ናይ ኤርትራ ነዚ ይመስል ክንድምንታይ ከጸለሙ ወለይቲ መዓልትን ጽዒሮም ደኺሞም ማይ ዓሚቖም ተሪፎም ህዝቢ ኤርትራ ታሪክ ናይ ኤርትራ ሓንቲ ነገር ክትፈልጣ ዘለካ ኣብ ግዜ ኣብ ሓፂር ግዜ ዘዳኽምዎ ብፕሮፓጋንዳ ክስዕርዎ ዝኽእሉ ሽሙ ከጸልሙ ዝኽእሉ ጸላእቲ ውሕዳት ኣይኮኑን ኣብ ባይታ ግን ንህዝቢ ኤርትራ ከም በርክኽ ዝኻለ ሓይሊ የለን ንዝተወሰነ ግዜ ክስዕሮ ትኽእል ትኸውን ጽባሕ ንግሆ ግን ኣብታ ትግባእካ መቓብር ብፍላይ ካብ ኢትዮጵያ ንዝመጽእ ማለት እዩ እዚኣ ጥራይታ ኩሉ ግዜ ክዝክርዋ ዘለዎም ሕጂ እውን ኣብዚ እዋን እዚ ኤርትራ ኣብ ዝበለፀ ኮንዲሽን ዘለ እዩ እቲ ኩሉ ዝፈተንዎ እቲ መራሒዮም እቲ ግብረአከይ ዝኾነ ንብሎ ኩልና እዚ እኳ ይትስርሑ ነይሩ ብኣፍኮ ካብ ኣፍኮ ሪኢና ኢና ክንደይ ግዜ ከም ጻልኩም ኣነ ንግሆም ምሸትን ከም ጻልኩም እየ ቢኮዝ ዊ ኒድ ቱ ኖ እዞም ሰባት እዚኣቶም እንታይ ዓይነት ኣካይዳ ኣብ ልዕሊ ኤርትራ ከም ዘለዎ ኣብዚ ነራትን ሓንቲናቱ በዓል ንሱ ዝሃንደስዎ ትመለስ ዜናዊ I wish I could find it but it's very difficult to find it right now ኣካል ግዜ ከም ጻልኩም እየ በዓል ንሱ ዝሃንደስዎ ፕሮፓጋንዳ ይክሳብ ሎሚ ንህዝቢ ኤርትራ ኣብ ሸንኮለል ክንኽነብር እዚ ደንቢ ዕንክሊል ሸንኮለል ንኽብል በዓል ንሱ ዝሃንደስዎ እዩ ነይሩ ሎሚ ድማ እዚኣቶም ኣብ ናቶም መጋበርያ ኮይኖም ሓንሳብ ምስ ኣሜሪካ እናኾኑ ሓንሳብ ምስ ገለ እናኾኑ ይመፁ ኣክንዲ ንህዝቦም ድማ ንጓና ፃድቃን ዝበሃልሲ ንሻዕብያ ዘርዕድ ይብል ኣሎ ኣበይ ናይ ድፋዕ ያርዒድዎም እዚኣቶም እዮም ቶም ተቃዋምቲ ዝበሃሉ ዝነበሩ ህዝቢ ኤርትራ ድማ ኣብ ቅድሚ ዓይኑ ክመውት ከሎ ርይዎም ወላ ሓንቲ ውፅኢት ዘይብሎም ምዃኖም ድማ ንኩሉ ህዝቢ ኤርትራ በሪህሉ እዚ ድማ እቲ ዝበለፀ ህዝቢ ኤርትራ ኣብዚ እዋን እዚ ዓንተር ኮይኑ ብሰራዊቱን ብግንባራቱን ዓንተር ኮይኑ ወፂኡ ዘሎ ሰራዊት ናይ ኤርትራ እዩ ብሰራዊት ናይ ኤርትራ ክብሪ ክስማዓካ ይግባእ ሓበን ክስማዓካ ይግባእ ንሰራዊት ናይ ኤርትራ ክትፀርፎ ከተናሽዎ ከተዳኽሞ ትኽእል ትኸውን ክስዕሮ ግን ኣይትኽእልኒ ኢኻ ብፍፁም ከተናሽዎ ክትፀርፎ ብሽሙ ሕማቅ ክትዛረብ ከም ድሌትካ ክትፍክር ትኽእል ኢኻ ኣብ ባይታ ወሪድካ ግን ነዚ ሰራዊት እዚ ክስዕር ዝኽእል ኣብ ኣፍሪካ ኣይረኣናን ኣለና እቲ ፅቡቅ ነገርካ ዝፍክር ሰራዊት እውን ኣይኮነን ሓይሉ ከርኢ ዓቕምናቱ ከርኢ ክጀሃር ዝደሊ ሰራዊት ኣይኮነን በስመኣም ኢሉ ረብሓናቱን ሃገሩ ክሃንፅ ልምዓት ናይ ዓዱ ከረጋግፅ ሃገሩ ሰላምን ርግኣትን ክህልዋ ብቁጠባ ናብ ዝለዓለ ብራኸ ንክትከይድ ዝምህለል ህዝቢ እዩ ዝምህለል ሰራዊት እዩ እቲ ዝበፅሐ ጉልበቱ ድማ ኣብ ኣርበጂ ንምትኳስ ወይ እውን ፑሽኣብ እናገበረ መን ምሳይ ይበኣሰኒ ክብል ዝውዕል ኣይኮነን እንታይ ዳ ክገብር እዩ ዝውዕሎ ኩሉ ዲጋታት ክሰርሕ ልምዓት ናይ ሃገሩ ንከውሕስ መናባብሮ ናይ ህዝቢ ንከውሕስ ፅርግያታት ናይ ዓዱ ንክሃንፅ ለይትን መዓልትን ዝደክም ህዝቢ እዩ ወላ እውን እቲ ሰራዊት ልዕሊ ማንም ኣብ ህንፀት ዝሰርሕ ሰራዊት ኣሎ በዓሎም ሰራዊት ናይ ኤርትራ እዩ ነዚ ድማ ክብሪ ዝግብኦ ፀርፊ ውርደት ወይ እውን ኣሽካዕላል ኣይኮነን ዝግብኦ ነይሩ እቶም ከምኡ ዝገበሩ ማይ ዓሚቖም ተሪፎም እንተቲ ናይ ኤርትራ ግን ካብ መዓልቲ ናብ መዓልቲ ናብ ፅቡቅ እናኸደ ይኸይድ ኣሎ
እዚኣ እታ ናይ መወዳእታ ከም ለበዋ ክጥቀመላ ዝደሊ ህዝቢ ኤርትራ ድማ ከም ወትሩ ክዝክራ ዘለዎ እዚኣ ጥራይ ክብሎ ዝደሊ ኣይ ሆፕ ኩልኩም ፈሊጥኩምን ኣስተውዒልኩምን ኣብ ልዕሊ ኤርትራ ዝግበር ሕማቅ ነገር ንክእለ ክንፅዕር ከም ዘለና ህዝቢ ኤርትራ ሓድነቱ ይሓይሉ ኣብ ሓድነቱ ድማ ለይትን መዓልትን ክንፅዕር ክንክእል ኣለና ሓድነት ክሳብ ዘለወና ማንም ፀላይ ክስዕሮ ኣይክእልኒ ህዝቢ ነዚ ሓድነት ንምፍራስ ግን ዝበለፀ ኣፅዋር ናቶም ዝበፅሐ ገንዘብ ናቶም ኣብዮም ኢንቨስት ገይሮሞ እዚ ቻነል ድማ ሓድነት ናይ ህዝቢ ኤርትራ ናይ ካልኦት ንምጉስጓስ ካልኦት ንክነዳኽም ዘይኮነ ሓድነት ናይ ህዝቢ ኤርትራ ንምውሓስ ለይትን መዓልትን ክንደክም ኢና ኣብ ጎንና ኮይንኩም ከተተባብዑና ክትሕግዙና ሓበሬታ ክትቡና ድማ ናይ ወትሩ ፃውዒትና እዩ ናይ ሎሚ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ናትኩም ሪቶ ግበሩ ኣባላት ናይዚ ቻነል ትኾንኩም ድማ ዝበለፀ ናትና ወላ ናይ 5 ቅርሺ ኣባልነት ኣላ ንወርሒ ማለት እዩ ብኣጌርኩም ነዚ ቻነል ተሓገዝኩም ሰናይ ትገብሩ እንተዘየለ ድማ ድሓን ፀገም የለን ተኻለ ደገፍኩም እውን እኹል እናበልና ምዝያ ጥዕምቲ ደርፊ ክንገድፈኩም ኢና ኣብ ካሊእ የራኽበና ጎይታ ገድሊ ኣንታ ጎይታ ፍና ኣነ እንቴልካ ሳይኮነን ንጥዕና ዘንጊ ፍትሒ ዘቕናዓካ ካብ ምቕናት ኣነ የበል ኣንታ ንኸሰስና ጎይታ ገድሊ ኣንታ ጎይታ ፍና ኣነ እንቴልካ ኣይኮነን ንጥዕና ዘንጊ ፍትሒ ዘቕናዓካ ካብ ምቕናት ኣነ የበል ኣንታ ንኸሰስና ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመመሳ كعبي أنا بتحب أنت حد لبي كلنا كعبي يقولون أبس واسي كمان بس أنت إريتراوي سبب مرحاوي يقولون أبس واسي كمان بس أنا تلك سيكون نتعنان زنق فتحي زقنعك خمقنا أنا يبل أنت نخصصني ويتا قدي أنت ويتا فلان أنا تلك سيكون نتعنان زنق فتحي زقنعك خمقنا أنا يبل أنت نخصصنا أنت إريتراوي سبب مرهاوي يبلون أبس وزن كمان نسا مع سخوين وزا تفارين كان بخاب برد مفرازة سعير خير بخاب وشتغل بدك حقنات كعبي أنا بتحب أنت حد لبي كلنا كعبي يقولون أبس وزن كمان بس أنت إريتراوي سبب مرهاوي يقولون أبس